Thank you حراي I think بصبوت تملس الله أنا بوجني عقوبة كالوت من الوقت كسب حوان تغيير من دحرة بحطات كن رأينا مالتيو كلتا حتى تريفنا عن اللواء دحرينا بهزبي كنا حل فينا ترى بعيت حتوي I think أبز وانا وخنتات ذات كرة كتكون يا إيدن لكن نبوزحات هجراويان الزرارة بخوين زلو كاتاتوليو تلويخي أبتي مجلس إخي تمليسه بوزح جزء إرتراويان أبزيد للنجارات ويكا أزيوم كفلالي زي قبوم نجارات نفلالة تبل حنت بزيخ نيركي I don't know بسمع دي برديت تفللينا جن فلليات نفزحنا نعود تمثل عينت لأنك أنا عب بوليتيكا يخيل الله بحجرنا سودما سلسته كفال ناي أيانا مسفن حجوس كلمة أي قاتن دحريوز صعبنا هيز برياكشنيو بدحري دما أب بي بي سي راديو يكون أب أسنا تي في زي تجبره ناي أمباسادر عند برهانيو أنا بوجني نخلتي تخطاتي ليو كلتي يبب وجنو نناتو حيال قنتات نيرو تي وانو زت ألبو لومي كلا أمارات إبلنا قدما يسألنا إسياسيو سلازي مصنعت نجبر لنا بزت عماق جباب كن دفينا لو تخنا مسألنا زبلنا أيانا مسفن حقوس الرأي لو بتحادة خا ناي أمباسادر عند برهان كا زي أب تجراي كونكا مسويانة حاجة كازمس لوتي نرب حناي كونن زوم سبازياتهم كاب 7 عام تمرت جميرهم دحريون ابتيس عايشوا عتن دحريون زي اركيناتن دحريون زحلف 10 عامتاتن نعانا ايرتراويان امونات يكونون حجون انت خونه عبيت فلليات اللهم كمس ابو زنبور عبيت جنرالاتن قالن سقع حجي نتنصانت ايرترا بجهود يتقبلون نحنا بقال ديكونس بتكبر تناتهم حونت كرئينا ندلي أمريتنا تقميتهم يحواتكم هنا كلنا صبوق أيكونيو أبجزها خوين سب حوي خايب لكانيو أبجزها قدم قوس الله نات كان يرد كركب الله زبل كابت حد الله جي أزيو زيت بلخاء كليات كأن رئلا لا أزيو بلايندلي أيانا مسفن حجوس كدقف كله تقل أكلك بلايند لغا أمباسادر يدقف دلو يمثل بوغانكي I think تخطاتي الكيوت كون تخلي لي أمن نتي انترفيوز ناتكم رداتا أبز خلتيو كما يمثل حزب خي انتاي جنزابك وصل الله إلك تحسبي كابزي كلته زخيل زلو كلتيو هاجراو حاليت زلو يمثل جنكا جلف لليات كم زلو نستوعلو لنا مو دك هاجر نزي زلو في الليات بخمي عينت كنردو على الكتابني thank you يا غني لي حراي قوتنا زوين صبو حتى يوجن بطعمي كبير حتى يخاني نخص من اللسوم مالتيو انتي كبلي دل مجمرع حادي بطعم زحزن زستبهر كله نجر انتايو أمونغو إرتراويان دما بطعم زسفح فحب مخانو زتحساس بنن زحزننن مالتيو سباتي حسابهم أبزقلتلو جيزي بفلاي دما كم بعل كم زوم تزارب اللوم زلخا بعدمه زعابيو بتموكرو بقالسي ون لعلي من البات دارغاز بزي حسب زتقالسون زبركتون حجي خاني اب وصلو زغبوم عدمه غنا بتي زمصه بحزبي بتساتفو حزبي زمص ناصنت قسينو ما بعدهم كنبرو بزي مخالهم ن سدت زتقالعو وياب سدت زنبرو زلو حربኛታት حسابهم ስለዝገለጹ ዝወርዶም ዘለፋታትን እዚ ኢልካ ደግሞ بطعم زسكفن أنوارن صرفتاتن كتري بطعم زحزني مالتي نعي كنسب
ንሳቶም ነዚ እውን ተፃዊሮም በዚ ክምህ ከይበሉ ኣፍቲ ዝጀመርዎ ምንጥጣፍ ወይ ቃልሲ እንድሕር ኢልናዮ ምቕፃሎም ኣብኦም ልዑል ኣኽብሮት ኣለኒ ማለት እዩ ንሕና ሓደ በዚ ኣጋጣሚስ ክፅወት ደሊ ኣብ ልዙብ ምብሃሃል ክንኣምን ኣለና ብፍላይ እቲ ኣብ ደንበ ወይ ኣብ ደንበ ፍትሒ ዘሎ ታዊ ነቲ ዝሰብኮ ክነብሮ ኣለዎ ኣርኣያነት ይስራሕ ኣለዎ ንሱ ናይ ለውጢ ሓይሊ ስለ ዝኾነ ነቶም ካልኦት ናይ ለውጢ ሓይሊ ምዃን ማለት ኩሉ እቲ ዲሞክራሲያዊ ክብሪ ዘማልአ ሰብ ምዃን ጉጅለ ምዃን ማለት ምዃኑ ከርእዮ ክኽእል ኣለዎ ናጽነት እንድሕር ደኣኒ ኣብ ዓድና ናጽነት ተሓሲምና ሓሳብና ግልጽ ኣይንኽእልን ኢና ፀገም ኣለና ትብል ኮይንካ ናይ ሓደ ብስነ ስርዓት ሓሳቡ ዝገልጽ ዘሎ ሓሳቡ ስለ ዝገለጸ ጥራሕ ክትውንጅሎን ክትጸርፎን ኣብ ልዕሊኡ ብጣዕሚ ዘየድሊ ኣፀያፊ ቃላት ክትውርውርን እንታይ ዘርእየካ እዚ መስለካ ጎተና ኣነ ከም ዝሪኦ ነዚ ናይ ሓደ ከምዚ ዝበለ ሰብ ደፊሩ ከምዚ ሕማቕ ነገር ዝዛረብ ሰብ ስልጣን እንድሕር ሂብካዮ ጽባሕ ኣብ ኤርትራ ነቲ ሓሳቡ ክገልጽ ዝደሊ ናይ ብሕቲ ጋዜጠኛ ኮይኑ ድዩ ካልእ ኮይኑ እንታይ እዩ ኣብ ልዕሊኡ እንታይ ዓይነት ስጉምቲ ይወስድ ኢሳያስ እኮ ናይ ብሕቲ ጋዜጠኛታት ተፈቂዱሉ ጋዜጣታት ናይ ብሕቲ ተመስሪተን ክሰርሕ ዝነበረ ሰብ መጀመርያ ከምዚ ኢልኩም ከምዚ ይበልኩምን እንዳተባሃለ ቤት ፍርድን ገለን ኮለል ክብሉ ድሕሪ ምጽናሕ እዩ ነተን ጋዜጣታት ዓጽዩ ነቶም ጋዜጠኛታት ኣሲርዎም ዘሎ እስኻ ግን ሎሚ ኣብዚ ኣብ ናጽነት ዘለዎ ዓዲ እንዳነበርካ ድማ ነዚኦም ዓበይቲ ኣያታት ሓሳቦም ስለ ዝገለጹ ብዝመስሎም መንገዲ ከም ዝበልካዮ ንረብሓ ህዝብን ሃገርን ኢሎም ዝሰርሑ ዘለዉ ሰባት እዮም ሓሳብ እንድሕር ኣለቃውሞ እንድሕር ኣለካ ሰብ ስለ ዝኾንካ ሓንጎል ስለ ዘለካ ብግቡእ ነቲ ናቶም ሓሳብ ተቃውሞኻ ክትስፍረሉ ትኽእል ኢኻ ክትቃወሞ ብዙብ መንገዲ ፀርፊ ናይ ሰነፋት እዩ ፀርፊ ዝብሎ ዘይብሉ ሰብ ዝጥቀመሉ ናይ ምድሃል ኣገባብ እዩ ድፋዕ እዩ ከዓ ቡሊንግ እዩ ዝበሃል ግን ኣብ መንጎ ኤርትራውያን ብዙሕ እቲ ኣቀዲመ እውን ዝበልክዎ ዕንደራታት ኣሎ እዚ ግን ተቃውሞ እውን እቲ ደንበ ተቃውሞ ክኹንኖ ዘለዎ ሓደ ካብቲ ክኹንኖ ዘለዎ ነገራት እዩ ኢለ ዝኣምን ሰብ ሓሳቡ ስለ ዝገለጸ ምጽራፍ ምንዋር ምንሻው መርኣይ ስንፍና እዩ በቃ ሓደ እዚ ይኽብሎ ዘረባን ወሕልካ ካብኡ ግን ናይ ተጋዳላይ መስፍን ሓጎስ ዝነበረ ሓደ ኣብ ኤረና ነይሩ ሓደ ቃለ መጠይቕ ኣብኡ ምርኩስ ብምግባር ብዛዕባቲ ኣብ ማሕበራዊ መራኸቢታት ዝኸይድ ዝነበረ ክትዓት ምስ ክልተ ኣሕዋት ሓው ሰሎሞን ሃብቶምን ሓው ዳንኤል ገብረ ሚካኤልን ሓደ መደብ ኣካይደ ነይረ ማለት እዩ ብድሕሪኡ ኻቲ ዝሰዓበ ቃለ መጠይቃት ርኢናዮ ሕጂ ብሓፈሽኡ ኣነ ብዛዕባ ናይ ተጋዳላይ መስፍን ሓጎስ I think ምናልባት ካብ መልሲ ናብ ሕቶ ዝኸይድ መልሲ የኽበካ ከመይ ማለት እንድሕሪ ከካይድ ንኢትዮጵያ ኸይደ ኢሉ ማለት እዩ ተጋዳላይ መስፍን ሓጎስ ካብኡ ወፃኢ ግን ካልእ ዝረኸብክዎ ዝርዝራትን ጭቡጥ ነገራትን ስለዘየለ ብዛዕባ እዚ ናቱ ተበግሶ እዝን ክብል ኣይክእልን እየ ማለት እዩ ንመቐለ ኸይዱ ዳህሳስ ክገብር ከይደ ኢሉ
بوجبو تلاعيخو قال أنا زي فلتكون كملسلون وي أدرس كجورو زي كل النجاري مالتيو جن بتاسو زوسرا وي وسيديا مالت كيدي حساسا كيدي سلازبله ون بزح دقفن نادان كركب رينا يو مالتيو هجزي حدا زريكا نجار انتايو اتي حزبي كتور نايلوت ادليت اللوو مالتيو كتور نايلوت ادليت اللوو راح اتي حتو زي تملسن بوصوص كملس زهلوون حتو واغا نايت لوطي انتاي كخونيو ندليو كم حزبي ወይ ከም ተቃወምቲ እንደገና እንታይ ተኽእሎታት እዩ ዘሎ ነቲ ናይ ለውጢ ሕቶና ንምምላስ ዝብል ሕቶ እዩ ዝኸውን ማለት እዩ ስለዚ ኣብዚ ብዙሕ ክበርህ ዘለዎ ነገራት ኣሎ ክብል ደሊ መሊሰልካ ኸውን ተስፋ ገብር ተቀዳመይቲ ብዛዕባ ናይ ተጋዳላይ ዓንደ ብርሃን ዝብልካዮ ድማ ዓንደ ብርሃን بزعباتي أمونغو ويانن أمونغونا كم يرتران زلو تأجمات يو كزارب سمعكوا مالتيو خمس تأجمات نيرو كم يجرنا عنا خنا أمنوم كم زعينت متطاوات نيرو عينت ز سمعيو حجي انتايو تيناتي حتو قانين تقالي عند برهان እቶም መሬት ሒዞም ዝባሃሉ ዘለው ወያነ ማለት እዩ ንመን እዮም መሬትና ውሰድ ንዓኻ መሬትካ ውሰድ ኢሎም ዝነግርዎ መጀመርያ ነገር ትግራይ ኣካል ናይ ኢትዮጵያ እዩ ኢሳያስ ምስ ኣቢ ኣብ 2018 ርክባት ኣብ ዝጀመረሉ ግዜ بزعبا لولاوي بإثيوبيا تحيز زلو لولاوي مريت إرترا قدامنتو وي حتو لولاوي مريت إرترا قدامنتو خمزة يكونه بقدامنت مرققا إثيوبيا خمزة قدسو يتزاريبو مالتي حاجة أنا تقال برهان كزارب كسمعو خلقو اتناتو كونتكست وي سوز زاربو لزلو انتاينا ما هنبلو አይርዳእንን እዩ ማለት እሲ በዚ ሓደ ብዛዕባ ሉላዊ መሬት ኤርትራ ቀዳምነተይ ኣይኮነን ዝበለ ሓይልሎ በዚ ኻኒ ሓደ መሬት ኤርትራ ገቢቱ ደሎ ሓይልሎ ማለት እዩ ሕጂ ዶክተር ዓንደ ተጋዳላይ ዓንደ ብርሃን ወላ ዶክተር ዓንደ ብርሃን ተበልናዮ እዚ ሕቶስ ክዛረብ ዘልዕሎ ዘሎ እዚ ዝዛረበሉ ዘሎ ዛዕባ ንመን ዝዓለመ እዩ ወያኔ መሬትና ክመልሱልና ኣለዎም እንድሕር ይብል ኣሎ ኮይኑ ንመን እዮም ክመልሱሉ ኢሳያስ ብዛዕባ ዶብ ብዛዕባ ሉላዊ መሬት ኤርትራ ዝተጎብጠ ሉላዊ መሬት ኤርትራ ኮ ዛዕባ ኣይኮነን ኢሉ እዩ ንሱ ኣብ ካልእ ሓሸውዮ ይኣትዩ ዘሎ حجي قربا وخاني ناتي كستالن مالتيو سلمنتا ايو بزعبو الزارب زلو واناوي حتو يلو سلازا حسب ديو ندحر واناوي حتو خوينخه كملسلو زخل منقدي الو ديو من يخملسو زلو نزي حتو بزعبا ايرترا كوني بزي او خيد زلا هاجر يابزو جن ازي كنملسو حجي كنملسو زلنا حتو يلو ندحر زحسب اللوخه بخمي منقدي يخملس زلو نامن يمرق زم حلالف دلو خاني زي برهالي كانا يا تقالي عند برهان الله ولا بخفيل تخونه حتو خامل سلكا خون تسفا قبر حوغوتنا هو برقص ابتا نمن يزحتت دلو تبل ان فاكت ناي بوزح حزب ኤርትራ حتون كتكون تخيل يا زيا نات كتراي كي تكون تخيل ابو زحت سمع له انا بوغني
ኣምባሳደር ዓንደ ብርሃን እዚኣ ሕቶ እዚኣ ብተደጋጋሚ ትመጽእ ዘላ ሕቶ ኮይና ኣብ ገለ ኣጋጣሚ ክምልሳ ትጽቢት ትገብረሉ ነዚኣ ብርግጽ ማለሲ ሕቶ ናይ ኤደን ጥራይ ኣይኮነትን ሕቶ ናይ ብዙሓት ኤርትራውያን እያ እሞ I hope ነዚ ናይ ሎም መዓልቲ ፕሮግራም ሰምዖ እንተደኣ ሃልዩ ነዚ ዝኸውን መልሲ ከዳሉ ኣነ ይምሕፀን ማለት እዩ በዛ ኣጋጣሚ እዚ ከም ዝመስለኒ ግን ንዓይ ካብቲ ኢንተርቪው ከም ዝተኸታተልክዎ ኣብዚ ውሽጢ 2 ዓመት እውን ዝበለ ኣይመስለንን ዝሓለፉ 20 ዓመታት ኣብ ሸንኮለል ኣጽኒሕና እዩ ማለሲ ነቲ ፋይናል ኤንድ ባይንዲንግ ዝብል ስምምዕ ክትግብር ኣይከኣለን ብኡ ኣይተቀየደን ስለዚ እኳ ደኣ ካብኡ ንላዕሊ ካርታ ሓንፂፁ ብዙሕ ክፋላት ሃገር ኣብ ውሽጡ ዘእቱ ገይሩ ወራር ደርጋ ምፍጻሙን ነቲ ቅድም ዝገበሮ ሕጂ እውን ብገለ ተኣሽሙ ዋላ ስጋዕ ዓሰብ ክንሕዝ ሓሲብና ነርና ኣስመራ ክንኣቱ ሓሲብና ነርና ድብሉ ከይሓፈሩ ብኢንተርቪው ብመጽሓፍ ኣብ ጽሑፋቶም ዘርእዩ ዓበይቲ ኣገደስ ሰባት ዘለውዎ እሞ ከመይ ጌርካ ይእመን ምዝዮም ዝምድና ምግባርሲ ቀጻልነትና ውሑስ ንምዃንስ እንታይ መረጋገጽ ኣለዎ ዝብል ኮይኑ ንዓይ ትስምዓኒ ግን ብሓፈሻ እታ ስኽልክያ ዘለኺ ሕቶ ኣቕሪብክያ ዘለኹ ሕቶ ናይ ብዙሓት ኮይና ትስምዓኒ እሞ መልሲ ከዓ ከዳልወላ ዘለዎ ኮይኑ ስምዓና ኣነ ናብታ ትቕጽል ሕቶ ይክሓልፍ ኤዱ ናይ መጨረሻ ሕቶ ክትከውን እያ ካብ ተስዓታት ጀሚርና እዚ ስርዓት ዝተቃወሞ ዘበለ ብፍላይ ብትካል ደረጃ ንኣብነት ኣብ ተስዓታት ናይ ካቶሊካዊት ቤተክርስትያን ገለ ተቃውሞታት ቅልል ዝበሉ ምጽልጻል ገለ ዝኣመሰሉ ቃላት ስለ ዘቕረበት ኣይግቡእን እዩ ስለ ዝበለት እታ ንነዊሕ ዓመታት ትኸይድ ዝነበረት ጋዜጣ ከም ትእገድ ገይሩ ብ2001 እዚ ድሕሪኡ እውን ፓትርያርክ አንጦኒዮስ ገለ ማለሲ ኣራም ዝኾነ ሓሳብ ኣቕሪቦም ዕርቂ ክግበር ከም ኣለዎ ስለ ዝበሉ ብኡ ዝኮረየ ንዕኦም ይኹን ነቶም ተሓባበሩ እዮም ዝብሎም ኣብ ቤት ማእሰርቲ እትዩ ብድሕሪኡ እውን ካቶሊካዊት ቤተክርስትያን በብግዚኡ ትገብሮ ዝነበረት ነቐፌታን መእረምታን ኣይሰምዖምን ጥራይ ዘይኮነስ መቕፅዓት ክወስደሎም ፀኒሑ ንዕኦም ጥራይ ዘይኮነ ንህዝቢ ዝሃሲ ስጋብ 20 ገለን ናይ ሕክምና ትካላትን ካልእን ዓፅዩ ነዚ ኩሉ ክገብር ከሎ እቲ ዝጥቀመሉ ምክንያት ሃይማኖት ኣብ ፖለቲካ እንታይ እተዎ እዩ ዝብል ስለዚ ከምዚ ክገብር ፀኒሑ ብወገና ንሕና ዞም ደለይቲ ፍትሒ ሂውማን ራይት ዎች ኣምነስቲ ኢንተርናሽናል ነቲ ስርዓት ክነቕፍኦ ከለዋ ብጣዕሚ ኢና ንሕጎስ ኣዝና ደስ ብለና እዩ ምክንያቱ እቲ ፀገምና ይገልጻልና ስለ ዘለዋ ንዕኡን ይነግርኦ ዘለዋ ብመንፅር ናይዚ ኣብ ዝናህና ደለይቲ ፍትሒ ልክዕ ከምቲ ንሕና ነቲ ስርዓት ንነቕፎ ነቲ ኣካይዳና ዝነቕፉ ተጣበቕቲ ሰብኣዊ መሰላት እንተተረኺቦም ሰብኣዊ መሰላት እዮም ዝነቕፉ ዘለዎም በር ኣብ ፖለቲካ እንታይ እተዎም ኢልና ክንጎስዮምን ሓደ ግዜ እውን ክነፀልሞም ሽሞም ክንጥቅን ንውዕል ሰባት ኣለና እሞ ከምዚ ዝዓይነቱ ኣካይዳ ጽባሕ ንግሆ ኣብ ስልጣን እንተበፂሕና ከምዚ ዓይነት ጉድለት እንዳሃለወናሲ ነቶም ክነቕፉና ዝኽእሉ ኣብ ውሽጢ ሃገር ዝትከሉ ሰብኣዊ ተጣበቕቲ ሰብኣዊ መሰላት ክነጥፍኦም ክንሃስዮም ክንኣስሮም ክንቀጽዖም ኣይንኽእል እንዶ ብመሰረቱ ተጣበቕቲ ሰብኣዊ መሰል ካብ ፖለቲካ ሓሊፉ ኣብ ምንታይ ክጣበቕ ይኽእል ኢልክ ትሓስቢ እዚ ዝኸይድ ዘሎ ብኸመይ ትርእዩ እየ ክብል ደለየ ስለዚ ኣፍልጦና ብዛዕባ ተጣበቕቲ ሰብኣዊ መሰላት ጥራይ ሓገዝ ኣብ ምውፋይ ስደተኛታት ኣብ ምሕጋዝ ዝተደረቶ ደኸውን ኣሎ ዋላስ ዝረኣዩ ሕማቕ ፖለቲካዊ ኣካይዳታት ልክዕ ከምቲ ኣብ መንግስቲ ዝነቕፍዎ ኣባና እውን ከምኡ ዓይነት ተመሳሳሊ ስጉምቲ ክወስዱ ተፃዋት ክህልወና ኣለዎ ኢልክ ትሓስቢ ኣብዚ ጉዳይ ዘለክ ትዕዝብቲ ከመይ ይመስል ቴንክ ዩ ያለለይ ሕራይ ሓውና እወ ሕጂ እዚ ኣብኡ ከይበፃሕና ኣብ ተጣበቕቲ ሰብኣዊ መሰላት ከይበፃሕና ብውልቀ ሰብ ደረጃ እውን ኣብ ሓደ ጥርናፈ ኣብ ዘለኻሉ ህዝባዊ እንታይ ህዝባዊ ምልዓዓል በሎ ካልእ ከምዚ يأكل قدم مخانو زنبرة هزباو معبل مالش هزباو منقص عصدي زبال نبرة
ኣብ ውድብ ስለዘይ ኣተኹ ኣነ ማለት እዩ ኣነ ስጋብ ሕጂ ናይ ዝኾነ ይኹን ውድብ ኣባል ኮይነ ስለዘይፈልጥ በቲ ዘለኒ ተሞክሮ ግን ኣብቲ ዝነበረ ህዝባዊ ምንቅስቃሳት ሕቶን ርኢቶን ነቐፌታን እውን እንድሕር ደኣኒ ኣቕሪብካ ክሳብ እዚኦም ዳ እምበርዶ ገሊኦም እኳ ናይ ሕጊ ደፍ ኣለውና መስለኒ ናይ ሕጊ ደፍ ኣባል ኮኑ ዝብሉካ ሰባት ሰሚዕኻ ብሕጊ ንመራሕ ሕጊ ኣድላይ እዩ ገምጋም ንግበር እዚ ዝነበረ ጌጋ እዩ ብከምዚ ክእረም ኣለዎ ኢልካ ሓሳብካ ስለ ዘቕረብካ ከም ደላይ ፍትሒ ዘይኮነ ጽቡቕ ናይ ደንበ ደለይቲ ፍትሒ ከም ዘለካ ሰብ ዘይኮንካ ከም ተጻራሪ ኢኻ ትረአ ማለት እዩ ሕጂ ንዕኡ እየ ኣቐዲመ እቲ ንነገራት ብነቐፌታዊ ዓይኒ ርኢና ነተበጉሰታት ክንስዕቦምን ክንድግም ኣለና እምበር መን እንታይ ኣይንበል ዝበልኩ ኣብኡ ኸ ዝመጽእ ካሊ ነገር እንታይ ኣሎ እቲ ሕቶ ዝሓትት ዘሎ ርኢቶ ዝህብ ዘሎ ወይ ዝነቅፍ ዘሎ ሰብ መን እዩ ኣለካ ግን እቲ ኣገዳሲ ዓይ ማለት እዩ ከም ኣነ ከም ኤደን እቲ ሓሳብ ዝቕርብ ደሎስ ጠቓሚ ድዩ ንዓና ብኸመይ ክሕግዘና ይኽእል ንኸነመሓይሽን ንኽንዕወትን ንቕድሚት ንኽንስጉምን ዳኣይና ኢልና ክንሓስብ ዘለና እምበር ነቲ ብቑኑዕ ልቢ ዝቕርብ ሕቶ ይኹን ርኢቶ ወይ ነቐፌታ ብሕማቕ ክንሪኦ የብልናን እዚ እንታይ እዩ ዘርኢ ናይ ተቃውሞ ጽላኣት ከም ዘለና ምሳና ጥራሕ ዝሰማማዕ ሓሳብ ዘለዎም ሰባት ጥራሕ ክንሰምዕ ከም ንደሊ እዚ ማለት እንታይ እዩ ክንውደስ ጥራሕ ኢና ንደሊ ማለት እዩ ድሕሪ ተጋጊኻ ከለኻ ሰብ ዘይበለካ ሓውኻ ግን እንዳረኣየካ ክትጠፍእ ስቕ ኢሉ ርኢየካ ኣሎ ማለት እዩ ሕጂ ኣነ ሓቂ ዘረባ እዚ ብዙሕ ኣብ ምስ ደገፍቲ ኣሕዋትና ክንበሃሃል ሆሆ ክንበሃል ነሕልፎ ግዜና ዝያዳ ኣብ ውሽጥና ኣተኪርና ነብስና እንተንፍትሽ ይሓይሽ ዝብል ሰብየ ማለት እዩ ነቐፌታ ክፉታት ኣይኮናን ዕፅዋት ኢና ነቐፌታ ኣይንቕበልን ኢና ወረኻ ወሓሊፉ እውን ነቐፌታ ኣብ ድመፀሉ ግዜ እንታይ ካብ ኣኼባ ከይተረፈ ዝስጎጉ ሰባት ኣለው ትሰምዕ ኢኻ ማለት እዩ ውፁእ ተቃውሞ የጋጥመካ ስለዝሓት ወይ ስለዝነቐፍካ ወይ ርኢቶኻ ስለዝሃብካ ንሕና እንድሕር ተቃውምቲ ተባሂልና ንነቐፌታን ንሃናፂ ሓሳብን ክፉታት ዘይኮይንና ብኸመይ መንገዲ እቲ ኣቐዲመ ዝበልክዎ ብኸመይ መንገዲ ነዚ ስርዓት እውን ሃናፂ ሓሳብ ኣይቅበልን ኢልናስ ክነቕፎስ እንታይ ሞራላዊ ልዕልና ኣለና ትብል ማለት እዩ ካብኡ ቀፂልካ ልክዕ ከምቲ ናይ መራኸቢ ብዙሓን እውን ዝበልክዎ ኣብ መራኸቢ ብዙሓን ዘለና ትፅቢት ኣሎ አንሪያሊስቲክ ዝኾነ ትፅቢት ማለት እዩ ሚድያስ ወሪዱ ኣብ ባይታ ንስርዓት ኢሳያስ ገምጢሉ እቲ ትደልዮ ለውጢ ከምፃልካ ኣይክእልን ሚድያ ህዝቢ ንቕሓቱ ክዕቢ ሓበሬታ ክረክብ ክመሃር ዳእዩ ክገብር ዝኽእል እሱ እዩ ዕላምኡ እምበር ካልእ ክገብሮ ዝኽእል ነገር የብሉን እቲ ባዕልና ክንገብሮ ንኽእል ካብ ካልኦት ኣይንፅበዮ ካብ ሚድያ እውን ማለት እዩ ሕጂ እቲ እስኻ ዝደለኻዮ ወይ ካብ ሚድያ ዘለካ ትፅቢት ክውን ከይኮነ ምስ ተረፈ ድማ ወይ እሱ ምሰኣንካዮ ነቲ ሚድያ ኣብ ምንዋር ተኣቱ ማለት እዩ እቲ ናይ ሰብኣዊ መሰላት ዝበልካዮ ከዓ ልክዕ ከምኡ ማለት እዩ ሰብኣዊ መሰላት ንዕኡ ዝሰርሑ ሰባት ኣለው እዚኦም ሰባት እዚኦም ጌጋ ኣብ ርኢና ኣብ ዝበሉሉ
መሰል ሰባት ኣብ ዝተተንከፈሉ ግዜ ክብሪ ሰባት ኣብ ዝተተንከፈሉ ግዜ ድሕነት ሰባት ኣብ ዝተተንከፈሉ ግዜ ናይ ጥብቅና ስርሖም ክሰርሑ ደይኮነ ሓላፍነት ይደሎም ግዴታ ኣለዎም ማለት እዩ ናትና ስራሕ ኢሎም ክሳብ ዝሓዝዎ ብድሕሪኡ ግን እዞም ሰባት እዚኦም ዝበልዎ ስለዘይተበረሃካ ወይ ብዝኾነ ይኹን ምክንያት ንዕኦም ክፀልኦም ስለዝመረፅካ ስሞም ምጥፋእ ማለት ነቲ ናቶም ስራሕ ኣንደርማይን ምግባር ወይ እንታይ ክንብሎ ኢና ምትሕኑኻል ክኸውን ይኽእል ማለት በዚ ክገልፅ እዩ ሕጂ በታ ሓደ ወገን ንሳቶም ናይ ሰብኣዊ መሰላት ናይ ምጥባቅ ስራሕ ክሰርሑ ትደሊ ምክንያቱ እሶም እውን ኣካል ናይ ተቃውሞ ኮይኖም ነቲ ኣብ ኤርትራ ዘሎ ምግሃዝ ሰብኣዊ መሰላት ኣብ ምቅላሕ ኣብ ምውዕዋዕ ልዑል ተራ ዝፃወቱ ስለ ዝኾኑ ማለት እዩ በታ ሓደ ወገን ከኣኒ ስርሖም ክሰርሑ ከለዉ እስኻ እንድሕር ንዓኣቶም ከተነውሮም እዚ እውን ሓደ ካፍቲ ኣካል ናይ ድርብ መለክዒታት ዝበልክዎ ኣቐዲሜ እዩ ማለት እዩ ስለዚ ኩልና እቲ መሪፅናዮ ዲና ወይስ ብዝተፈላለየ ኣጋጣሚ ኣብ ቅድሜና ደው ዝበለ ወይ ዝተዋሃበና ሓላፍነት ክንገብር ክንክእል ነናፍቲ ንኽእሎ ነገራት ኣተኪርና ብዝኾነ መንገዲ ተቃውሞ እውን ነገር ክህሉ ክእል እንድዩ ኣብቲ ኣብ ጥብቅና ደለዉ ሰባት ዝፅሕፍዎ ወይ ዝብልዎ ነገራት ግን ነዚ እውን እንተኾነ ብልዙብ መንገዲ ድሕር ሕቶ ሓቲትካዮም ብቕንዕና ክምልሱልካ ይኽእሉ እዮም ዝብል እምነት ኣለኒ ከምኡ ምግባር ግን ናብ ካልእ ዘየድሊ ዘለፋታትን ምንዋርን እንተዘይከድና እዩ ዝሓይሽ ከምኡ ምግባርና ግን ክሳብ ሕጂ ንድሕሪት ጎቲቱና ኣሎ ኣብኡ ከለካ ግን ናይ ሰብኣዊ መሰላት ይኻልካ ዋላ ናይ ደቂ ኣንስትዮ እውን ኣሎ ማለት እዩ ምስኡ ተኣሳሲሩ ደቂ ኣንስትዮ እውን ደቂ ኣንስትዮ የለዋን ኣብዚ ቃልሲ ዋሕዲ ደቂ ኣንስትዮ ኣሎ ይበሃል እዩ እተን ዘለዋ ኸ ዝሓለፈ እዋን ዝሓለፈ ሒደት ሳምንቲ ንሰለስተ ደቂ ኣንስትዮ ኤርትራውያን ኣዛሪበ ነይረ ማለት እዩ ንዓተን እውን እቲ ሕቶት ሓቲተ ነይረ እሰን ሕጂ ልክዕ ከምስትናተይ ትዕዝብቲ እውን ስለ ዝመሳሰል ወይ ስለ ዝሰማማዕ እንታይ ኢለን ነተን ዘለዋ ኸ ብግቡእ ዶ ይጥቀመለን ኣሎ እዩ ደንበ ተቃውሞ ኣብዚ ሕጂ ዝመፅእ እንታይ እዩ ንደቂ ኣንስትዮ ምትብባዕ ኢልካ መሪፅካ ንዝተወሰና ተተባብዕ ንዝመረፅካየን ከዓ ተቋናፅብ ንደቂ ኣንስትዮ ተናጣጠፍቲ ምስ ኩሉ ዘለወን ማሕበራዊ ሓላፍነታት ኣብቲ ንቡር ሂወት ልክዕ ከም ካልእ ሰብ ማለት እዩ ኣብዚ ቃልሲ ኣቴን ነቲ ሰኸም ምሳኻ ክካፈላ ምድላየን ንባዕሉ ዓቢ መስዋዕቲ ዝኸፍላሉ ነገር እዩ ከምኡ ኮይኑ ግን ድሓር ኣብ ጎንኻ ጠጠው ኢለን እናሃለዋ ንዓኣተን ብዝተፈላለየ መንገዲ ምንዋር ምውንጃል ምፅራፍ ገሊኡ ክደግሞ እውን ዘይትኽእል ዘረባታት እዩ ኣብ ልዕሊ ደቂ ኣንስትዮ ዝወርድ ማለት እዩ እዚ ሕጂ ንዓኣተን ርእሰን ንምድናን እንተዘይኮይኑ ካልእ ክኸውን ኣይክእልን ነዚ ርኡ ዓገብ ዘይበለ ከዓኒ ብሓቂ ኣነስ ደላይ ፍትሒ ደይ እውን ክብል ኣለዎ ብሓቂ ንማዕርነት እውን ጠጠው ዝበልኩ ደ ንልዕልና ሕጊ ጠጠው ዝበልኩ ደ ኢሉ ነፍሱ እውን ክሓትት ኣለዎ ብኡ ተመሳሳሊ እውን ካልእ ብዙሕ ነገራት ከተምፅእ ትኽእል ኢኻ ካብ ደቂ ኣንስትዮ ሓሊፍካ ንመንእሰያትና እውን ዝበሃል ነገር ኣሎ እዚኦም ከምዚ ኮይኖም እዚኦም ከምዚ ወይ ንዓበይቲ እውን ዝተፈላለየ ጉጅለታት እንዳፈጠርካ ንሕና ንሶምን ዓይነት ኣካይዳታት ኣብ ኣካለ ስንኩላን እውን ክኸውን ይኽእል ንሰብ ንሓደ ባዕሉ ዘየምፅኦ ነገር ሕማም እውን ክኸውን ይኽእል ብሕማም እውን ከይተረፈ ዝፃረፉ ሰባት ኣለዉ እዚ
ኣብ ምስ ፖለቲካዊ ምንቅስቃስ ምንጥጣፍ ግዘይ ተኣሳሰር ከም ሰብ እውን ኣነዋርን ኣፀያፍን እዩ ክኹነን ጥራሕ ኢኻ ዝግብኦ ነዚ ከምዚ ዓይነት ነገር ተፃዊርካ ንብዙሕ ዓመታት ነዚ ነገር እዚ ተፃዊሮም ደቂ ኣንስትዮ ኣካለን ስኩላን ይኹኑ መንእሰያት ይኹኑ ዓበይቲ ይኹኑ ነዚ ተፃዊሮም ክሳብ ሕጂ ካብ ዝቃልሲ ፈልከት ከይበሉ ፀኒዖም ዝኸዱ ግን ኣነ ብሓቂ ልዑል ክብርን ኣድናቆትን ኣለኒ ንዕኦም ክብል ደሊ ማለት እዩ ሓጎተና Type in text. ዋው ካብቲ ዝሓሰብኮ ወፃኢ ብጣዕሚ ገፊሕ ጌርክ ቅሪብክዮ ብጣዕሚ ከመስግነክ ደሊ ኣዝዩ ፅቡቅ ኣዝዩ ጠቃሚ ኢንፋክት ብዘይ ተፀበው ቁርናዕ እውን መፂኽኒ ብጣዕሚ የቀኒየለይ ክብለክ ደሊ ናይ ኩላና ወፃዓታት እውን ስለ ዝተንከፍኪ ኣነ እውን ኣብኡ ስለ ዝፀናሕኩ ኣብቶም ዝገለፅክዮም ወፃዓታት እሞ ብፍላይ ፐርሰናሊ ንዓይ ተንኪፍኒ ብጣዕሚ የቀኒየለይ ክብል ደሊ anyway ኣብታ ብቀዳማይ ዝገበርክያ ቁርብ ዳኺና ውሖት ነገር እምበር ምስ በዓል ክልተ ኤደንን ትርሓስን ዘካየድክዮ ቃለ መጠይቅ ብጣዕሚ ፅቡቅ እዩ ነይሩ ኣብታ ንደቂ ኣንስትዮ ተሳትፎ ደቂ ኣንስትዮ ትምልከት ጥራይ ዝቀረበት እቲ ሳተን ዝበልኦ ሓሳብ ከም ዘለዎ ቅቡል ኮይኑ ከም ተወሳኺ ግን ተሳትፎ ደቂ ኣንስትዮ ክተባባዕሲ ሓደ ግዜ እተን ደቂ ኣንስትዮ እውን ክወፃ ደቂ ተባዕትዮ ትናተን ሓላፍነት ክሽከሙ ተራኽብዎን ኣለዎም ክሳተፋ ትብል ነራ which is ፅቡቅ እዩ ብተወሳኺ ግን ኣነ ኩሉ ግዜ ከም ማለሲ ምናልባት ሳተን እውን ሰምዓና ስለ ዝህልዋት ንዓተን ነታ ኢንተርቪው ዝተኸታተለ ዋላ ንዓኹውን ኤደን ሰምዕና ስለ ዘለኺ ማለት እዩ ብተወሳኺ ኣነ እንታይ ምበልኩ ከም ልምዲ ኣኼባ ክንገብር ከለና ሲ ደቅና እውን ሒዝና ኣብቲ ኣኼባ እንተንመፅእ ንዓዓቶም ዝኸውን ሓደ ዝኾነ ኤርያ እንተንፈሊ just ነታ ሰዓት ያ ወላ 5 ቅርሺ 4 ቅርሺ ኣውፂና ካብ ካልእ ኮሚኒቲ ዋላ ይኹን ካብቲ ከባቢና ኮሚኒቲ ኣምፂና ሰራሕተኛ ብምቁፃር ንዕኦም ገለገለ ኣክቲቪቲስ ዝገብሩሉ ድላለይሉ ብሓንሳእ ዝዓብይሉ እቲ ቃልሲ ናይ ስድሮኦም ሳቶም ዝወርስሉ ኩነታት ክነጣጥሕ ምእንትሲ ደቅና እውን ኣብ ገዛ ክትርፉ የብሎም ሰብኣይን ሰበይትን ኣይኮነን ክማቆሉ ዘለዎም ሲ እቶም ቆልዑን ስለምንታይ ኣብ ገዛ ተዓሽጎም ዝውዕሉ ይውፁ ምስሕዋቶም ይላለዩ እቶም ሰብኣይን ሰበይትን ናይ ምስትታፍ ዕድል ይረኽቡ እቶም ቆልዑን ወዶም ጓሎም ብሓንሳእ ናይ ምውዓል ዕድል ይረኽቡ ሎሚ ብሓንሳእ ዓብዩ ኣብ ሓደ ባህሊ ኣብ ሓደ ገለ ፅባሕ ንጎሆ ከዓ ምስ ዓበዩ ከዓ ኣትሊስት ተፋሊጦም ስለ ዝፀንሑ ወላ እቲ መውስቦ እውን ሕግዝ እዩ ተላሊኻ ምፅናሕ ሓቢርካ ምዕባይ ሶ ኣነ ብከምዚኣ ጥራይ ከም መሓይሻታ ናይ ብቀዳማይ እሳ ጥራይ ክውስኸላ ደስ ምበለትኒ የዱ ሳተን ዝበልኦ ከም ዘለዎ ሕልው ኮይኑ ግን እቶም ቆልዑ እውን ልክዕ ከም ከልቢ ኣብ ገዛ ጥራይ ክዕፀው ዘይኮነ ሲሳቶም እውን ክወፁ ክራኸቡ ንሕና እውን ሰብኣይና ሰበይትና ተራኸባ ካብ ንበሃል ደቅና ሒዝና ንኺድ ደቅና ውፃወቱ ንሕና ከዓ ኣኼባ ሃገርና ክልቴና ንሳተፍ ብከምዚ እንተዝዕረ ዝያዳ ነታ ኢንተርቪው ቁርብ ገለ ሓሳባት ንምውሳኺ ስኹን ስለ ዘለኺ ስኹን ስለ ትመርሕዮ ዝነበርክቲ ኢንተርቪው ዘዛረበ ኣለኹ ካልእ ብጣዕሚ የቀኒየለይ ነቲ ዘቕረብኩልኩ ሕቶ ብግቡእ መሊስክለይ ኢኺ ጀስት ቅድሚ ናብቲ ዝቕፅል ናይ ዕረፍቲ ግዜ ቅድሚ ምኻድና ኣብዚ ቁርብ ሓሳብ ዘቕረብኩ ይኹን ኣብ ካልእ ኣጠቃላሊ ነዚኣ ናይ ሕጂ ብትምልከት ብፍላይ ትብልዮ ነገር ተለክ ዕድል ክበክ እሞ ድሓር ኣብቲ ናይ ዕረፍቲ ግዜ ክንኣቱ ቴንክ ዩ ኤዱ ሓራይ ሓጎተና ወቲ ዘቕረብካዮ ሓሳብ ብጣዕሚ ጠቓምን ክሕሰበሉ እውን ዘለዎ ስጋብ ሕጂ ስለምንታይ ከይሓሰብናዮ ፀኒሕና ዝብል እውን እዩ ኣብ ገሊኡ ከባቢታት ብርግፅ ከምኡ ዓይነት ተበግሶታት ኣሎ ግን ኣነ ኣብዚ ናይ ድሕሪ ናይ ጆርጅ ፍሎይድ ምቕታል ዝሰዓበ ሰልፍታት ኣብዚ ንሕና ንነብረሉ ከተማ እውን ኣብቲ ኣብ ዝነበረ ሰልፊ ማለት እዩ ንዕኡ ደጊፉ ዝነበረ ሰልፊ ከይደ ነይረ ኣብኡ ሕጂ ዝተዓዘብክዎ ነገር እንታይ እዩ ዝገረመኒ ድማ እቶም ፃዓዱሲ ከይተረፈ ብብዝሒ እውን ንሶም ስለ ዝነበሩ ማለት እዩ ፀለምቲ ብጣዕሚ ውሱናት እንድዮም ነይሮም እቶም ፃዓዱስ ደቆም ሒዞም ኣብቲ ሰልፊ መፂኦም ማለት እዩ ሕጂ ንደቅኻ እቲ ናትካ ክብርታት ከተውርሰሉ ትኽእል ዝበለፀ መንገዲ ብተግባር እዩ ኣቦኦምን ኣዲኦምን
ዝኣምኑሉ ወይ ንምንታይ ጠጠው ከም ዝበሉ ብግብሪ ክሪኡ ከለዉ እቶም ቆልዑት እቲ ናይ ጽባሕ ዝመጽእ ሕብረተሰብ ከኣኒ ዝያዳ ልሙጽ ዝምድና ሃልይዎ ተሓላላይን ተኸባባርን ንክኸውን ኣንጻር ውጽዓት ጠጠው ንክብል ዝሕግዝ ሓደ ልምዲ ድማ እቲ formative years ዝበሃል ክሳብ 5 ዓመት ዘሎ ዕድመ እቲ ንቆልዓ ክትቀርጾ ከምቲ ክኾኖ ዘለዎ ጌርካ ትዕብዮ ዝሓሸ ዕድመ እዩ ቆልዓ ሽዑ እዩ ዝያዳ ተጸላዊ ብድሕሪኡ ንምቕያሩን ንምጽላውን እንዳኸበደ እዩ ዝኸይድ ኣብቲ ንእሽተይ ዘለወሉ እዋን እንድሕር እቲ ግቡእ ጽልዋ ጌርካሉ ግን ከምቲ ንስኻ ትደልዮ ኮይኑ ከዓቤልካ ይኽእል እዩ ስለዚ ተሓሳብካ ቅቡል ይሓውገተና ክብለካ ደሊ ካልእ ዝዘከርክዎ ብዙሕ ነገር የለን ጥራሕ እንድሕር ጌጋ ሃልዩ ምናልባት ዘይፈለጥክዎ ሰማዕትና ከሕብሩን እሞ ቅሬታ ካሓተሉ ጥራሕ ዝደሊ የቐኒየለይ ቦተና የቐኒየለይ I think ቅሬታ ዝሕትት ዘሎኳ ኣይ ኮስጋዕ ክንዱ ዝጌጋ እኳ ይረኣኹና ኣነ ገለና ንኣሽቱ ንሕና ኣብዚ ክንዝክሮም ዘይከኣልና ክጥቀሱ ዘለዎም እንተደኣልዮም ግን ንበይኑ መድረኽ ርእይቶ ስለ ዘለና ናይ ርእይቶ ግዜ ኣብቲ ናይ ርእይቶ ግዜ ሓሳባቶም ክውስኹሉ ዝያዳ ክህፍትምዎ ከዓ ዕድል ክህሉ እሞ ንዕኡ ክንፅበይና ማለት እዩ ብዝኾነ ነቲ ዝመለስክለይ ሕቶታት ደጊመ ከመስግነኪ ይደሉ ንኹሉ كورات أب حدري جعلنا بالتوك كم أب حدري جعلنا فيسبوك كم نزي برنامج تكتاتل وزلهم كم بمن قدي سنيتنا.com بيوتيوب دحراي تمحلالي فو نزي برنامج تكتاتلو أوش تعدي كم بمن قدي أسرنا تي في زي برنامج تمحلالي فو نتكتاتلو كل خاتكم مسانا دلا نايلومي مشيت قاشانا حفتنا إيدن إياسو ساون تقال تابعت مثل إيرتراوين كمون أزيا كابتن بحر غازيت إنياتاتيلنا أبزق زيزي نفلت حفتيا سلازي مسايو تي نايلوم شت أنا حد زلنا سا أب أستمرون حبريتان تبنا دلا يخبل دلي بتوساخي أبزي ناي حدري جعلنا بالتوك أقدمنا خمس جلسنا إنه توم دحري لكم زاتو خومينا خمس جلسوا أنا هنا حبريتا بتوساخي إزجازا كم تقدم زجلسكو حاجزكم يدلله حاجزكم يصبله نزز قصل زل عمت بحبار كراخبنا بحبار كزاتينا بحبار كقلسنا بحبار كم نمهر كم نمهر كجبرنا I think نعوز قصله هو تزرقلو جلا جلا كن وفلنا مالتيو سوها نحد عمت كقصله زخيل عمتاو كراي زغفولو لجزي already ناي سومن ناي كلتا سومن جزي تريفو شفن زي بأنا بإرتراويان يو شفن تثبيت نقابرلو كم تقول جزي كم تزحل في شدة شوعات عمت لومون حاجزكم أي فلينا PayPal account بغص علي يزورالو أب حدري جعلنا بالتوك كمون أب حدري جعلنا فيسبوك سلازي كم عاقمهم نحنا نفس وكفكم كتوسيون عين دلنينا كال مع سيتي زوردنا دولو إرتراويان يأخلنا جنزبنا بزي مدب يوصل كم زلوا نفلت يسمعنا خايو نزيخ نبل كلنا ندحمم مننا نزاربكم دلنا يتخالق زلوا سدرابيتها وحلفنت أب كله هجراوي زورده نبناون زورده مخانو نفلت نبخاتكم منكم وخم زغنن إن نجنزب مو قبل عليو كال توسخ الشكم كنا شك ما يندلن من تزي حمسة لمين حدث بشخمون حمسة جن ملكوعم كم زبال من الوقت لما معلتي نزب برنامج نكتاتلو زلنا السبات أبال توكن على فيسبوكن قصرنا حموش تشحن حرة بتسيحو $100 انت واسينا إذا حموش تشحن عنا نزجازات رايزي كونه كالك نجبرون كخلنايو سلازي بوزو حيكوننا نحتت أتوم زلكم زوج أهمو يملالكم نابلنا نتوم بعق من زي بالناقة نايت صباح نجوا بون نسيتيا من الوقت حنت معلت انت قاريسنا $100 نابزا PayPal account وستيلنا زي نحنا شكم مخانو تريفو ملكع خوننا يمالتيو سلازي
بصدق زحسب لبخم كقدفة كاباخدكم كا كل جزء خمسة زحلفة حجون أمنتنا وسنة يقولون مو I think تصني إحنا كرزيتنا زاناي PayPal كرزيت كنفتشينا نعخدكم ممكن نفلت أكمينا متجرشتاون زي جزا كرايو مسكفلة جنزب أنت تعرفنان كراي كم زخفلنان كنا الرجاج تسألكمينا استرفة جنزب أنت اللون أم تاي معلقنا وعلوم مخناون كنا حبرينا نفس وقف توص ناي حزب سانتيم ناي حزب مخانا نفلت بو ملكعكا حزباو تحتات نتكب زلنا فريتنا نتيت جبرو ناي جنزب أبركتو كل جزء تحتتن ومناتن كوينا نركب أقدمنا الرجاج تسألكم أما إدو حفتي ناي حدا حمشت دقيق عرفتي صون قرب بوزح عزاريبنا كينا مو I think وي شاهي وي ماي وي بون كتب لي أنا نفسي زي حدري جاكانونا يا زاربين بر أي ستي أي عد أي بل أي بلني أي كفلني دخلنا تعلو خاب جنزب كاب سبن دواس أيز نبر لازم كاب نفس قرر خط لا بيل كتم لاسي ناي حمش دغنا عرفت جزي خنا بكينا سقع شعو مصاني حيت موسيقى كن جابزينا مالتيو حدنتنا حفتي دحريو كاب يغني لي ثانك يو حفتي كاب حزبن زقرب حتوتات سيت مدرخ دحرزي عرفتي نتي مدبتخا سخت مرحيو كركبكي مالتي دحرزا موسيقى ثانك يو يغني لي مو نا موسيقى alright thank you وطنا thank you كأتي بسمعك أنا thank you كلنا فتحي حونا أبي بال سديد الكنال لقى خموين ودم جوس $100 تبلا لقى thank you يغني لنا بتسقط ملص يغني لنا كلهم انتم كي حبركم ناس سدد لهم كيغني لنا موني إدريس باغون اندحر لقى فين كابتوخين أطينا إذا حفتنا تمليسترا الله إيش يا حبيبتي إدريس باغون ودقات النيرة تبني ركامو بقى هنجمرو تحطو ولا بقى أبريقه هنكيدنا أنا بقى مدرك إدريس حونا إدريس باغون اندحر لقى فين كا thank you مرحوي غني لنا هراي إيش حراي إدريس باغوني اندحر لقى فين كا إدريس باغوني سمع اندحر لقى ولا عرفت ما يكسر تفسخها هاي كذا إدريس باغوني سمع أنت لقى أبياتك كان اندحر لقى فين حدا جبر اللي ما وتخاف تأتو عدل كبكة أوكي حراي إدريس باغوني اندحر لقى بدحري أخذ حزاء عدل كبكة نقول سلام نبقى حطه نقول سلام اندحر لقى فين كا اوكي يسمع له ماشي هو اسمع لها تمام ثانك يو مجمرا درجه قالو نحن حفتنا كم يدن ياسو عميق أفلطونات هبرتسب زلوا عدينكم زهبتنا ونعستمرو نبحكي أبلبنا حدرو ناتي حتو هجون ندا مسكن كوي زبل نحفتنا إدن إياسو شجرنا على لياتولا أب مسجار نايزي الجوزوزي هذا السلال كم زدلي كمان كها نزعق مزي معناتها حيلنا نفلطوينا بتحدنتنا يو جي إيكونومينا وانترنتنا هنكيد بقللو دوتر إنه كم زي ناتي ملكاوي الرأي مثلنا بعد النتيو أبتعدتي كان حيلي أبزوغنا أفريقيا السرعات زقمتو إذا السرعات كم مستقمتنا مثلنا بعد كم ودب كريه بالنان زبلو والكسبات كما يعنو ما نتيودك حاجر وداي وايت هاوس فتح ودما كابتا هقول كمان زي حلف كانوا كوليغار كنا يعد عرب زوسنو بوليتيكاي لا إيست أفريقيا زلوا في السلطان وننتقل انتر عنايو نتي سيستم سلازمر نتسوي سبتي الرأي أخي انت أنا تفتح والدبات يمسو نزي سرعات المطيار في كانت قمت
بتزلوا بروجرام ويس بامبولا إنا كنكير ويساياس الجسنا كان بامبولا كان المنتاي السيستم والسنتين نحن يكوننا نبكي الرئيس أبكموس كم عينت نوتينا ندل زلنا صحابو حجنا مدت مسفن حبوس بزي قال قالوا تاوك السيادكي نويتران كوين كتزاري قال لنا دما نبل انه نحنا برود ماب كنكيد لنا لزخونه قداي زي هاجراوي قداي اب هاجراوي قداي دما دك هاجر تساتفوا كونا لومبر لا يحد ودو ولا يكسب يزو كون سلازي مجمريا لزي تبغسو كم صنال كنت كمالو مثلا مسفن حاجوس مقوام زي كنس لمسرتي صنال كنت كمالو زي اب كم ديس بودكاست كتبري تفريدي ثانك يو مايك فري وطبقتي جن كباد حتوعة حاو نقول سلام سلتي مسجانها أنا تمليسي مسجنك جن انتاي قبل دلي مجمرة نجر نزخونه يخون عين التبقسو ناي تقالالاي مسفن حاقوس يخون ناي تقالالاي عند برهان يخون ناي كال زخونه يخون هون تبقسو ربح حزبنان هاجرنان بقمت اتينا بلزم منقدي كساب زحاتتنايو ወይ ክሳብ ዝወቀስና ከሰክፈና ይብሉን ዝብል እምነት ይዘለኒ ሰከፍታ ዘለካ ኮይኑ ስለ ዝተሰማዓኒ ማለት እዩ ካብኡ ሓሊፉ ግን እንታይ እዩ እቲ ናትና ሮድ ማፕ ንባዕሉ ረብሓ ህዝብን ሃገርን ኤርትራ ኣብ ዋጋ ዕዳጋ ዘይምእታው ነቲ ረብሓ ናይ ህዝብን ሃገርን ኤርትራ كم أقدم زول كوا كم ممرحنا كم كومباسنا تتقيمنا له كن كيد علنا إلى أنا زأمن مالتيو قال تبغى زوسد جن حجاب قداي ناي تقرأ مسمن حاجوس كن زارب انتقينا ده حساس كجبري خيدة يزبله ده حساس دما مصنعتي مالتيو مصنعتي انتايو مصنعتي تبغسو نايكونن مصنعتي نخوسد تبغسو دايو جيرمبر انا بزاعتي بخمساعتي اب كندز زاكل غيزه نتسرعات كغمطلو يون ايبلن مالتيو حجي بلك حدا غيزه اتي نتي ناي مسفن حاغوس غداي مسرت جيرو اب زوريو خخيد زنبره كركرات حدا غيزه كمزي wishful thinking دبلو عينت نجر خمسي بعلخا الله جيب كاس لا تتدليو ناي عينت كونتاتيو أنا زرخب كومبر زيز بحال زتجبت نجر عين برن مالتي كابو جنسكي توم نستقال لاي مسفن حاجوس كراخو بزخولو بنايك ألسي تموكرو يخون عدمي يخون ناي جبها ينبرو ناي هزباو جنبار ولا ون كالوت انتلو بزيس ازوم سبات نتي حبرة السب ناي ارترا كوكلو زخولو ون كركبوهم سلا زخولو نساتهم تحوابيرو بنت حادة تبقصو انت زوسدو أنا إيدن مالت أدمع زخونة تبغى خون مخالة زبل أمنتي زلني مالتي كابوة عيجن مصنعتي خجبر ده حساس يخمان مصنعتي خمان ده حساسن مصنعتن سيك قربون سفال عليه نجار خون خلن ديو كما ينيرو ساين فلتنينا خالي جن نتسرعات على خاص كالي تمتقو سرعات سي بامبولا عينت سماوي سرعات مخان ملوات دو ايكونن يخايلكا
ማለት ነቲ ስርዓት ነቲ ከምታ ቀዲመ ዝበልክዎ ገሊኦም ሰባት ንስርዓት ንኢሳያስ ጥራሕ ስለ ዝጸልኡ ንሱ እንድሕር ተቀይሩስ አውቶማቲካሊ በቃ ኩሉ ዝደልይዎ ዝማልኣሎም ዝመስሎም ሰባት ኣለዉ ግን እቲ ናይ ኤርትራ ጉዳይ መሰረታዊ ጉዳይ እዩ ኣብ ባህላይ እቲ ዘየለ ነገራት እዩ ዝበዝሐ قوام ኣይተተግበረልናን ልዕልና ሕጊ የብልናን እቲ ኩሉ ዝግብኦ ኣዕኑድ ኣይተተኽለና ኣብ ሃገርና ኤርትራሲ እቲ ዓስከሬን ሃገር ከብላ ዝኽእል ዓይን ውን ከም ልኡላዊት ሃገር የብላን ኣብዚ ግዜ እዚ ሕጂ እቲ ለውጢ ምስ መፀ እቲ ኣወንታዊ ለውጢ ምስ መፀ እቲ ክግበር ዝህልዎ ነገር እቲ ኣዕኑድ እቲ ዘድሊ ሃገር ክትከውን ህዝቢ ኻኒ ብሰላም ወፊሩ ክምለስ ብልጽግቲ ሃገር ክሃነጽ መሰሉ ተኸቢሩ ንኽነብር ዘኽእሎ ባይታ ናይ ምንጻፍ ሓላፍነት ዝህልዎ ኣካል እንድሕር ደኣ ኣብ ምምጻእ እቲ ለውጥን ነዚ ስርዓት ዝተኪኡ ኣብ መቐጻለ እንድሕር ሓላፍነት ወይ ዕድል እንድሕር ረኺቡ ከድምዕ ክኽእል እዩ እንተዘይ ኮይኑ ግን ናይ ዝቀየርካ መጽእ ለውጢ የለን ኢለ ኣነ ዝኣምን ማለት እዩ እቲ ናትና ሓሳብ ከኣኒ ነቲ ዝበዝሐ ንህዝቢ ኤርትራ ዘርብሕ ኩሉ ኤርትራዊ ድሓር ናይ ዋንነት ስምዒት ሓዲርዎ ሃገርና ብኸምዚ መንገዲ ክንሃንፃን ከነበልጽጋን ኢና ኣለናያ ንሕና ዝብለሉ ኩነታት ንምፍጣር እዩ እቲ ናትና ዕላማ ክኸውን ኣለዎ ኢለ ዝሓስብ ሓው ንጉስ ሰላም ሕቶኻ መሊሰልካ ክኸውን ተስፋ ግን ክብድ ዝበለት ሕቶ እያ ነይራ መስለኒ ተመሊስካ ዶ ኢድሪስ ባጎኒ ኦኬ እንድሕር ተመለስካ ወዲ መጎስ ወዲቀ ነይረ ትብል ነይርካ ናባኻ መድረክ ክበካ ኢድሪስ ባጎኒ መጻኻ እሺ ናባኻ መድረክ ወዲ መጎስ Thank you حضري دقانوها كم زي قاشا thank you Eden thank you أنا حتى الله ثني إذن clear كنا أنا سكنا إحنا بالستي حتى straight forward Eden قدمي أيانا مسؤول حقوس كم زبالكيون دهساسا هنا نستاري هنا كيدو تقرأين با أو تدرجة نبرة متأزا بعال مانكي خونه بعال تشارلي اب تويتر بعد ما خلو جميرو او مساعته مستمرسه probably ناتهم security نغرون ወይ መጽናዕትናቶም ዘስጎኦም ነገር ስለደሎ ቅድሚ ሕጂ ቦርደር ኣገድስን ዝብል ብመሪሕኦም ተሰምዐ ድሕሪኡ ምስ ተመልሰ ምስ ኢንተርቪው ምስ ገበረ እቲ ዝለዓለ ገንዘብን እቲኦም ዝለዓለ ኤምባሳደርስ ናይ ህገፍ ጀማለና ዝበሃሉ ግብሪ መልሲ ክቦ ጀሚሮም ንደንበ ተቃውሞ ግብሪ መልሲ ሂቦም ኣይፈልጡን እዮም ሽሙ ፀዊዖም ወላቲ ሚድያ ናቶም ዴዲኬትድ ኮይኑ ንመስፉን ኣታክ ይግበር ነይሩ ሕጂ እቲ ደንበ ተቃውሞ ከዓ ተሲኡ ንሓደ ተቃዋማይ ፕሮቴክት ክገብር ዲፌንድ ክገብር ዘረባታት መፅዩ ማለሲ ንህግደፍ ሕጂ ንህግደፍ ዲፌንድ ናገበርካ ማዕረኦም ተቃወምቲ ከዓ መፅዮም ኣታክ ዝገብርዎ ወይ ኣብ ሚድያ ኮነ ኣብ ኩሉ ነገራት ሕጂ ብኸመይ ከዓ እቲ መስርዕ እኳ ኣነ ብሓደ ክሊርሲ ካብዚኦም ኣውትስፖክን ናይ ሞስቱን ሳፖርተር እየ ስትሬት ክነግረኪ ስለምንታይ ማዕረ ንህግደፍ ራዕራዕ ድቃስ ለይቲ ዝኽእለ ራዕዲ ክእቱ ከሎ ስለምንታይ ማዕረ ናይቲ ህግደፍ ተሰሪዖም ተቃወምቲ ኢና ዝብሉ ብዝኾነ መገዲ ክዕንቅፉ ዝረኣዩ ዘለዉ ግዜ ኣለኦ እንድዩ ዕቃቤታት ተለካስ መፂኻ እውን ቀሲልካ ቀዳማይ ፀላኢኻ ጠጠው ኢሉ ነቲ ናትካ ስፖክመን ኮነ ወይ ናተይ እትብሎ ብፃይካ ወይ ኤደን ኩኒ ከምዋ ጌርኪ ንዓኺ ጠጠው ኢለ ምሳኺ ጠጠው ክብል ኣለኒ እምበሪ ምስቲ ናይ ህግደፍ መስርዕ ተሰሪዖም ክመፁ ከለውስ ከመይ ትርእዮ ምስቲ ናይ ማለሲ ዳይሬክትሊ ህግደፍ እዮም ብሎክ የልኹም ግን በቲ ናቶም መስርዕ በቲ ኣታክ ዝኸይድ ዘሎ ናይ ወያኔ ናይ ገለመለ ኢሎም ብዙሕ ነገር ዝምዝቃ ናይ ህግደፍ እናፀውዑ ከምኡ ክዛረቡ ከለውስ እንታይ ኮይኑ ይስማዓኪ ሕጅስ
بوبوتانا حزنا نايز سابورت لو نايز سابورت زبحال دلو أبتي أجزية زمتاع أيانا مسون حق زمتاعس زرباتات مسئلو كم تعمتوا يصبوا جركز جلس كيو بعبيو أيانا عند برهان كبر سب أنت كمان أبزياس جزية أسي جزية دخوا مخالل النيرو كالي جزية دخوا زارب الله أي مخالل النيرو أنت يا خوي نزر أنا دولس أبتنا مس تي هقدف أتاك جبروه خلو كم زلك علهم مبلغ خوي endorsement ناتهم كون سمع نزيم تقاموا دلو حجس كميتريا thank you سمكا أي حسكوان غريت أكبر اللي أنت يا خبل دلي أنا مجمع وهابيت قال نايز خونه يكون سب ويودب وينفع يكون مجمع نقول أنا ولك أسبوع مالتيو نايمس فينا حاجوس كأن مالسي كمزن إليه بزعبو تات بزح نجر زارب أي كإلن مخنياتو نخزارب زخلني أقول حبرتاون سلزي باللي مالتيو دفرت أي توصل الليل بر من أربعة تي زنبر على محتتات نعي كابز ملس اللي زلع على اللي ويز ز مصاتي بزح قبل يدفر مالتيو تسفا قبر تقال لاي مسفن حاقوس فقادنيا خوينو كزاربو ون عدلي هبني قن كم زبالكوخا نوعو يخون تقال لاي عند برهان ون بتماساسالي كحتهم زدلي بزحتو تاتا لاني مالتيو كابو قن لوخات قدف لعلوت لوخات أنصار مسفن حاقوس متقعتي بمحبراو مراخبي دبورلو جزيه يخون معسون تقال لاي مسفن حاقوس بلكع إثيوبيا بتيحو 5 تمنسه أنا لكع زخونه حبريتا لانه خبل ايكلني بلكع عفتي قال محتت زكايدلو غزي دي بتيحو تمليسو وي قدم نويح غزي قدميو إثيوبيا خيدو نيرو زفلطو نجر يبلين مالتيو እቲ ተቃውሞ ካብ ልኡኻት ግደፍ ዝመፀ ሪኢናዮ ግን እንተዘይተጋጌ ንመጀመርያ ግዜ ድማ ተጋዳላይ መስፍን ሓጎስ ኣይክኸውንን እዩ ብልኡኻት ስርዓት ግደፍ ዝተተንከፈን ዝተፀርፈን ውን ተፀሪፉ ተኮይኑ ወይ ተቃውሞ ዝገጠሞ ማለት እዩ ብልምድስ ዝገብርዎ ነገር እዩ ንሱ ንኽብለካ ኢለየ ካብኡ ግን ምናልባት እንድሕር ደኣ ስለዘስጎኦም እዩ ከምዚ ዓይነት ስጉምቲ ወሲዶም ወይ ብኸምኡ ተወዓዊዖም ክነቕፍዎ ተበጊሶም እንድሕር ትብል ሃሊኻ ምናልባት እኹል ሓበሬታ ደይብልና ክንከውን ስለንኽእል ብዛዕባ እዚ ነገር እዚ ብዙሕ ክበሃል ዝኽእል ነገር የለን በኣይ ወገን ማለት እዩ ድሓር ግን እቲ ተጋዳላይ ዓንደ ብርሃን ንዕኡ ንምዕጋት ድዩ ዝበልካዮ ኣነ ውን እዩን ኣይኮነን ኢለ ውን እንተመሊሰልካ እንታይ ይኽኸውን እቲ ነገር መስለካ ኩልቴና ኣብ እንተ ተመርኪስና ኢና ክንዛረብ ማለት እዩ ንስኻ ከዓግቶ ኢሉ ድዩ ክትብል ኣነ ከዓ ከዓግቶ ኢሉ ይኮነን ምክንያቱ ኣነ ንስኻን ዓንደ ብርሃን ኣይኮናን ስለዚ ነዚ መልሲ እዚ ነቲ ሕቶ ብግቡእ ክምልሶ ዝኽእል ተጋዳላይ ዓንደ ብርሃን እዩ ግን ኩልና ከም ንፈልጦ ከዓኒ ተጋዳላይ መስፍን ሓጎስ ዳህሳስ ንኽገብር ንመቐለ ክኸይድ መሰል ከም ዘለዎ ተጋዳላይ ዓንደ ብርሃን ከዓ እቲ ዝመስሎ ንኽዛረብ መሰል ኣለዎ ክብል ዝኽእል ማለት እዩ እዚ ግን ክቡር ሓው ክትዕንቅፍ ከም ምፍታን ውን ክረአ የብሉን ካልኦት ውን ዝቃወሞ ዘለዉ ነዚ ናይ መስፍን ሓጎስ ምስ ህግደፍ ተሰሪዖም እኳ እንተዘይበልኩ ዝበልካዮ ንክፉ ብሃሃ ዕድል ክንህብ ክንክእል ኣለና ብዛዕባ
ማለት ንዛረበሉ ለለና ጉዳይ ህዝብን ሃገርን እዩ ማለት ሕጂ ካፍቶም ዝድግፉና ንላዕሊ እኳ ደኣ ነቶም ስግኣትን ዕቃበታትን ዘለዎም ኢና ኣቕሪብና እንታይ እዩ ትሽግር ክንብሎም ዘለና ምክንያቱ እቲ ዓወት ብናይ ሓባር ስራሕ ብሓድነት ክስራሕ ስለ ዘለዎ ጥራሕ ዘይኮነ ማለት ብናይ ሓባር ስራሕ ጥራሕ ክብጻሕ ወይ ክትዓወት ሲ ብኸምኡ ጥራሕ ዝብጻሕ ስለዚ ጥራሕ ዘይኮነ ጽባሕ ውን ድሕሪት ሓቢርና ንነብር ንሕና ኢና ማለት እዩ ንሕና ኤርትራውያን ስለዝኾና ካብ ሕጂ ነቶም ኣጆኻ ዝበሉኻ ጥራሕ ኣብ ክንዲ ኣለኹም ምሳኹም ምባል ነቶም ስግኣት ዘለዎም ውን ክትቀርቦምን እንታይ እዩ እቲ ሽግርኩም ኢልካ ከተዛርቦምን ይግባእ ባህሊት እየ እቲ ተበግሶ ናይ ተጋዳላይ መስፍን ሓጎስ ንውልቁ ድዩ ናይ ውድቡ ብዘይ የገድስ እቶም ኣባላት ውድቡ ድዮም ወይ ናቱ ካልእ ክሳይ እንድሕር ኣለዎ ካልእ ጉጅለ ናይ ዝተበግሶ እንድሕር ኣለዎ ኮይኑ ስግኣት ዘለዎም ሰባት ኣለልዮም እንታይ እዩ ስግኣትኩም ስለምንታይ እዩ እዚ ስግኣት ዘለኩም ኢሎም ከዘራርቡን ሓበሬታ ክእክቡን ከም ኣካል ናይቲ ዳህሳስ ክገብር የኸይደ ንመቐለ እንዲልና ሕጂ ግን መቐለ ኸይዱ ቅድሚ ዳህሳስ ምግባሩ ምናልባት ኣብ መንጎ ኤርትራውያን ውን ምግባር ዘድልዮ ዳህሳስ ነይሩ ክኸውን ነቲ መስርሕ ውን ገይርዎ ተኾይኑ ኣይፈልጥን እንድሕር ዘይገበሮ ኮይኑ ግን ተሰጊሩ ክኸውን ስለ ዝኽእል ንዕኡ ውን ግምት ክህቦ بمجمريا من الوقت مس تقال عند برهان مستقال عند برهان بتسوز العلونات بتاعت ندحر دان ريليفانت خوينو رخيبوو مسو تراخيبو كلازبون حجازي مثلني زبر يتولني حتىها قرب نعي وانت ملكت هاي مسألتنن جن بزخولو عامي متشن فتين اللخو نخمل سايلي إذا حسب يغني لي اوكي ابا حوي صناح تاتانيكا تابين سلازلا فقيدات اللي يلا قدمي خا مالتي ابا حوي تكستر اخا انت خون كامبر العلاقه خيت سلازلا كونكن يسمع انت اللي مو اسكي حتى جلس كولنا سمع الله خدو اوكي هاجري حوي يغني لنا ابا حوي ثانك يو خسرك دليكم كنا كمبيوتر صقم علني إذن حفتنا بطعمي يغني لنا اتي استمورخي مبزحته دليت فتحي كنبلو زي نخل نقرات يخي ختمهرنا وعيلكم مالتي نتمولد ناي انت اخاتبلو زي كبهال زي قبع نقرات بتقاومو يخي ختمهرنا وعيلكي يغني لنا خافت مجمري عرس ذا العالكيو أبستقاوم زيسي سلسته كفالات اللو إلكي أقمت كلنا حدا إذي ستور أجندا زلوهم اللو إلكنا تخال عيكا تسعرتي ومصرار زفتو جروبوتات اللو إلكنا اتصال سايكا اتي نفتح زدلي جاسس 6 قبر يوم إلكنا سلسته غير كما قلت لنا مالتي بالطعمي اقداس نغري حجي حتى انت ابزي ستور اجندا زلوم ويكا اتوب تصاررتي انبلوم بمسرتو ابل علاونتن ناصنتن سماياتن ارترا يامنو ديوم زيا اتحانتيا اتخاليت خا نزوم اجوم انبلوم زلنا وينوم تصارتي انبلوم زلنا بخمي غيرنا عينا نفلطوم نحنا اسمات اللهم دو تكالاويان ديوم ودبات ديوم انتاوت يوم بشمام كتقلصيوم تر ازيدري خا
بأسرارحهم ክትገልጽልና ደሞ ከአልኪ ታሳልሰይቲ ምዘም ክልተ ሓይልታት እዚኣቶም እዞም ጃስቲስ ሲከርስ ክንላዘብ ንኽእል ዶ ካልእ ብዙሕ ሕታታት ኣለኒ ግን ከይነውሕ ምእንቲ ነቶም ኣሕዋተይ ከይዕምፆም ኣብዚኣ ጠጠው ክብል የቀኒየለይ እወ ሕራይ ክቡር ሓው ሕጂ እዚኣ እዚኦም ክልተ ተጻረርትን ስቱር ኣጀንዳ ዘለዎም ዝበልክዮም ሲ ኣብ ልኡላውነት ይኣምኑ ድዮም ኣብ ልኡላውነት ናይ ኤርትራ ሲ ብኩሉ ይኣምኑ ድዮም ያታ ቀዳሚት ሕቶኻ እንተዘይተጋጌ ተኣጀንዳኦም ስቱር እዩ ስቱር ኣጀንዳ ኣለዎም ድማ ማለሲ ብዝበዝናቶም ንጥፈታት ምርኩስ ኣብኡ ምርኩስ ብምግባር ኢና ብዛዕባኦም ክንዛረብ ንኽእል ማለት እዩ ሕጂ እዚኣቶም ኣነ ከም ብትዕዝብተይ ማለት እዩ እቶም ስቱር ኣጀንዳ ዘለዎም ዝበሃሉ ብዛዕባ ልኡላውነት ዋላ ሓንቲ ዘተሓትት ነገር ከም ዘይብሎም ኮይኖም ግን ድሓር እቲ ልኡላውነት እውን ብኸመይ ከም ዝርድእዎ ቁርባኡ ዘዳናግር ነገራት ይረኽበሉ ማለት እዩ እዚ እንታይ ማለት እየ ልኡላውነት ንሕና ከም ንርድኦ ልኡላውነት ናይ ኤርትራ ከም ዝበልካዮ መሬታን ባሕራን ሰማያን ጥራሕ ዘይኮነ እቲ ናይቲ ህዝቢ ልኡላውነት እውን ኣሎ ማለት እንድዩ ግን ሕጂ እሳቶም ከነዚ ብኸመዮም ዝርእይዎ እቲ ሓባራዊ ንሕና ዘለና መረዳእታ ድሕር ዘይብልና ከዓ ክህልወና እውን ኣለዎ ንብሎ ንልኡላውነትና ዝምልከት መረዳእታ ንሳቶም ብንጹር ከቐምጥዎ ኣነ ኣይርኢን እየ ማለት እዩ ሕጂ ሓደ ካብቲ ዕቃበታት ዝፈጠረለይ ወይ ዘሰክፈኒ ዝነበረ ተርእዮታት እውን ንሱ እዩ ድሓር እዚ ጥራሕ ዘይኮነ ነንባዕሉ ዝጋራጮ መርገፂታት እውን ዝረኣየሎም ኮይኖም ይረኽቦም ብዛዕባ እዚኦም እዚ ክብል ዝኽእል ብዛዕባ እቶም ተጻረርቲ ዝበልካዮም ግን ተጻረርቲ ሓሳብ ሓደ እዚ ንህዝቢ ኤርትራ ከርብሕ ይኽእል እዩ ዝብል ኢልካ ዘበገስካዮ ሓሳብ ወይ ተበግሶ ኣብ ዝህልወሉ ንዕኡ ኣብ ምንሻውን ነቲ ዘበገሶ ሰብ እውን ከተናኣእስ ኣብ ምፍታንን እዮም ዝፅመዱ ሕጂ እዚኣቶም እንታይ እዮም ዘዘክሩኒ ከምዚ ኣብቲ ንስኻ ክትበፅሖ በኣካ ደረጃ ዘይበፅሕካ ብምዃንካ ነቶም ኣብቲ ንስኻ ክትበፅሖ ዝደለካ ደረጃ በፂሖም ኢልካ ተኣምኖም ኣውዲቕካ ማለት ንዕኦም ብምውራድን ብምፅራፍን ኣብቲ ናትካ ደረጃ ከተብፅሖም ምፍታን ዓይነት እዩ ኮይኑ ዝረኣዮም ተግባር ማለት እዩ ኣብ ክንዲ ነጢርካ ኮኸብ ትኸውን ሲ ከተርክቦ ስለዘይከኣልካስ ነቲ ኮኸብ ኣውዲቕካ ኣብ እግርካ ትረግፆሞ ርኢኻ ክልቴና ማዕረ ኢና ከም ትብሎ ዓይነት ማለት እዩ ሕጂ ብዛዕባ ልኡላውነት እዚኣቶም ኣነ ልኡላውነት ናይ ህዝቢ ኤርትራ ይኹን ናይ ሃገረ ኤርትራ ተገዳስነት ዘለዎም ኣይመስለንን እዩ ውልቃዊ መበገሲታት ዘለዎም ሰባት እዮም ኢለ ዝኣምን ምናልባት ዓንቶይ ከም ዝበልክዎ ከስምረሉ ተኮይና ከኣኒ ብዙሓት ካብዚኣቶም ልኡኻት ናይ ስርዓት ግደፍ እውን ምዃኖም እዩ ጥርጣረታት ወይ ግምታት ዘሎ ናይቶም ብቕረባ ዝከታተልዎም ክብል እየ ዝኽእል ምክንያቱ እቲ ዝገብርዎ ነገራት ኣብዚ ደንበ ተቃውሞ ነቲ ናይ ፍትሒ ንቅድሚት ንኸይከይድ ካብ ዝዓንቀፀ ሳይለንት ማጆሪቲ ወይ እትዮም ዝበዝሑ ኣብ ማእከል ዘለው ንብሎም ናብ ደንበ ተቃውሞ ንኸይፅንበሩ ጠንቂ ዝኾነ ንደንበ ተቃውሞ ስሙ ኣብ ምብላል ልዑል ኣበርክቶ ዝገበረ ግደ ስለ ዝተፃወቱ ማለት እዩ ነዚኦም ከምኡ ዝብሎም ዘለኹ ካልእ ግን
مسوم ክንላዘብ ንኽእል ዶ ዝበልካዮ ኤርትራውያን ክሳብ ዝኾኑ ተዛርቦም ምፍታን ዘይከኣል ኣይመስለንን ግን ብዙሓት ካብኣቶም ተዛሪብካስ ናባኻ ክምለሱ ናብ ልቦም ክምለሱ ክትገብሮም ትኽእል ዝብል ኣነ እምነት የብለይን ኣብኡ ከለኹ ግን ክጠቕሶ ዝደሊ ገሊኦም ካብዚኣቶም ኣብቲ ደንበ ደለይቲ ፍትሒ ንነዊሕ እዋን ዝተንቀሳቐሱ እሞ ድሕራይ ካብ ዓቕሊ ፅበት እቲ ደንበ ተቃውሞ ወይ ደለይቲ ፍትሒ ንቅድሚት ክኸዱ ስለ ዘይከኣሉ ከምቲ ዓንተወይ ዝበልክዎ ዝተፈጥረ ዕድላትን ሞሜንቱምን ስለ ዝባኸነ እዚ ዘየድሊ ምውንጃልን ነንሕድካ ምብልላዕን ስለ ዝበዝሐ ተስፋ ቆሪፆም እውን ናብኦም ዝኸዱ ኣነ ዝተዓዘብኩም ሰባት እውን ምህላዎም ኣብኡ ክጠቅስ ፈቱ ምናልባት ማለት እዩ ሕጂ ክሳብ ብልዙብ መንገዲ ሃናፂ ዝኾነ ዝርርብ ንረብሓ ህዝብን ሃገርን ሓሲብካዮ ዝካየድ ክሳብ ዝኾነ እቲ ዝርርባት ዝጎድእ ነገር ዘለዎ ይመስለንን ግን ኣብቲ ትምስርቶ ጥርናፈታት ድማ ኣብ ዝህልውሉ ግዜ ፈሊጥካዮም ድሕር ዘይፀኒሕካ ዓንካ ክፃወቱን ኣብ መንጎ ነንሕድካ ከባልዑን ዝኽእል ተራውን ክፃወቱ ተራእዮም እዮም ክብል እየ ዝኽእል ማለት እዩ እዚኣ ወዲአ ኣሎ ኦኬ ደባውያ ደባይዋ ብጣዕሚ ኣትኸበኒ እቲ ሓድነትና ተቐለና ኣነሲ ታንኪዩ ኤደን እያሱ ምናልባት ተጣራጢረ ጓለይ ዳ ከይትኾኒ እያሱ እየ ዝበሃል أو حد جزء اللي مبالغ بوي سيريس داخلنا نو سنس اوف هيمر أدلاي بتعمل زمستي كله تمرت خيز نيرو أنا متخطاتي ليه كل تم دباتي زكاة النير actually كلا concentrate على جورك نكون خليه قريتها جن كافتار استجميرو أمور داتا تي نفتحنا زيادة خنيت وكرس كبانا مستقرق حتى تقدموا حتى زنحون نلوت متسار كل وازغل أمود أساسي بفلاي بوجن تي زنوح مداوتنا كل التجراي ويكا إثيوبيا بتجراي شنخ سلزغونة مود ما مزي زنح زي ما نحل في لك خمزي بثمان سنة خسب لحتى تدهلز بهال نقر حجون زعينا دايم تأمن أنت تفترة مونغوس بوجر كان ترى نتي موداتا دليلو تقمت تدخل كوين مو تزنا بريح جون ترى كملاس كوينو زي ما تنمان كالا أفدقتات كالا منقدات نعملت ببحري بجيبوتي بالسودان زول كالا أماراتيتات ون قالو نزارو بلينا بشكل زينا نلعلو كالا انتاي الرأيكي أدمع زغون اللوتي أبايتا حالة ميديا أزي حيال اندي ግን ካብ ትግራይ ወፃኢ ብኻልእ ሸነኽ ክመፀሉ ዝኽእል ለውጢ ክንረኽበሉ ክነምጠሉ ንኽእል መንገዲ ኣሎ ኢልክ ዶ ተኣምኒ ቴንኪዩ ኤደን ሕራይ ይቕኒለይ ሓው እያሱ ከምስለኒ ወይ ኮይ ትኸውን ኢኻ ግን ድሓን ሓወይ ትኸውን ወይ መናእሰይ ወይ መሰጣይ ብዝኾነ تعالكاي حتى صبو انديو انا بينا ህዝብናን ሃገርናን ኣብዛሓት ፀረ ግዜ እንተተኻኢሉ ተመራፂ ዝኾነ ብዝወሓደ ክሳራ ህዝብናን ሃገርናን ነድሕን በየናይ መንገዱ ክፍተሽ ኣለዎ ካብ ዝብሉ ሓንቲ ሰበ ማለት እዩ ኣነ بإثيوبيا بوي بويانة سوري بتجراي طرح كون على ويلي حاسبني جن زي ناتنا عيو زخون مالتيو نحناسي قد محجس آياتاتنا نتي برتاوي أسخ جمرو خلو بينيوم جميروما بينيوم بإثيوبيا يكونن زجمرو أنا لحزي تقاقية مالتيو
بخالق መንገዲ እዮም ጀሚሮሞ ሕጂ ኢትዮጵያ ጥራሕ እዩ መቃለሲ ባይታና ኢለ ኣይኣምንን እየ እቲ ሓደ ምናልባት ካብ ጎረቤትና ሱዳን ብምዕራብ ዘሎ መዳውብትና ያ ሱዳን እውን ብምዕራብና ማለት እዩ ግን እቲ ሓደ ምናልባት ብዙሓት ከም ብልጫት ዝጠቕስዎ ነገር እንታይ እዩ ኣብ ኢትዮጵያ ሲ ክትንቀሳቐስ ዝቐለለ እዩ ካብ ኣብ ሱዳን ኢሳያስ ብዙሕ ፀቕጢ ስለ ዝገብር ክልተኣዊ ዝምድናታት ስለ ዘሎ ዳርጋ ብኡ ሲ በቃ ዓቢ ተሰማዕነት ወይ ልዑል ተሰማዕነት ስለ ዘለዎ ተቃዋማይ ናይ ኢሳያስ ወይ ናይ ስርዓት ህግደፍ ኮይንካ ኣብ ሱዳን ክትንቀሳቐስ ዕድል የለን ዝብል ሓደ ነገር ኣሎ ማለት እዩ ኣብ ኢትዮጵያ ግን በአንጻሩ እዩ ስለዚ ነዚ ኢና ክንጥቀመሉ ኣለና ዝበሃል ብብዙሓት ዝዝረብ ማለት እዩ እዚ ባይ ዘ ወይ ሓድሽ ሕጂ ዝተባሃለ ነገር ኣይኮነን ስለምንታይ እዩ ኣብ መስፍን ሓጎስ በፂሑ ነገር ኮይኑ እውን ክርዳእኒ ክእልን ምናልባት ምስቲ ናይ ተጋዳላይ መስፍን ሓጎስ ዘንጢሎ ተኮይነ ቅሬታ ተጋዳላይ ወይ ሓርበኛ እንተዘይልካዮ ከዓ ዝቕየሙ ሰባት ስለ ዘለዉ ማለት እዩ ቅድሚ ሕጂ ንዓመታት ከምኡ ዝበሉ ወያነ እንዳተባሃሉ ብደለይቲ ፍትሒ ከይተረፈ ዝንፀሉን ዝዋረዱን ኤርትራን ተቃለስቲ ምንባሮም ኣብዚ ምዝካር ኣድላይ እዩ እዚ ብወያነ ብትግራይ ከድካ ምቁዋምሲ ኣብ መስፍን ሓጎስ ኣብ ተጋዳላይ መስፍን ሓጎስ በፂሕካ ዝተጀመረ ኣይኮነን ማለት እዩ ግን እቲ ኣብኡ ምኻድ ንኣት ደንበ ተቃውሞ ወይ ደለይቲ ፍትሒ ድማ ብዙሕ መሰናኽላት ከም ዝነበረ ኢና ንርኢ ገለ ካብኡ ምናልባት እቲ ኣብ መንጎ ኤርትራውያን እንዳፈላለኻ ብብሄርዶ ብኣውራጃ ተጠርነፉ እንዳተባሃለ በቲ ብሰበስልጣን ናይ ወያነ ዝግበር ዝነበረ ፀቕጥታት ነይሩ ማለት እዩ ከም ንሰምዖ ሕጂ በዚ ንዕኦም ጥራሕ እውን ክን ወቕሶም ኣይግባእን እዩ ምክንያቱ ንሶም እውን ከፋት ቦታ እንተ ዘይረኽቡ ኣይማኣተውን ዝብል እምነት እዩ ዘለኒ ኩሉ ግዜ ጓና ኣብ መንጎኻ ከኣቱ ንስኻ ኢኻ ገፅ ተርእዮ ልክዕ ከምዚ ኢሳያስ ሕጂ ብዛዕባ ኤርትራ ብዙሕ ኣነዋሪ ነገራት ስለተዛረበ ኣብይ እውን ብዛዕባና ንዓና ዘሕስር ነገራት ዝዛረብ መንገዲ ስለ ዝረኸበ ጓና ኣብ መንጎ ክልተ ኣሕዋት ኮይኑ እቶም ኣሕዋት ቦታ ከፊቶምሎም ኣለዉ መእተዊ ማለት እዩ ሕጂ ንሕና ቅድሚ ናብ ካልኦት ኢድና ምውጥዋጥና ምናልባት ነፍስና ክንምርምር ንሕና ፅር ረብሓ ህዝብናን ሃገርናን መርገፂና እዩ ምስ ኣሕዋትና ብኸመይ ኢና ንቃለስን ንሰርሕን ዝብል ክንምልሶ ዘለና ሕቶታት እሱ እዩ ድሕር ደኺምካ ጥራሕ ኢኻ ጓና ኣብ መንጎ ከኣትዩ ክፈላለየካ ዝኽእል እምበር ባይ ዘ ወይ እዚ ሓደ ንመጀመርያ ግዜ ሕውን ዝተረኣየ ነገር ኣይኮነ ኤርትራውያን ፅቡቅ በቃ ምዕባለ ከርእዩ ፀኒሖም ገስጋስ ከርእዩ ፀኒሖም ኣብ ተቃውሞ ካብ ቀደማት ሒዙ ማለት እዩ ዋላ ኣብ ኣርባዓታት ዝነበረ እቲ ዘመናዊ ፖለቲካዊ ምንጥጣፍ እንተረኣና ባዕሎም ዝሓዝዋ ብልፅቲ ትኸውን ነገር ኣብ መወዳእታ ጓና ከኣትዋ ኩሉ እያ ትባላሸታ ነገር እዚ ኩሉ ኣብ ታሪክና ዘሎ ፀሊም ነጥብታት ትበዝሐ ካብኡ እንድሕር ርኢኻዮ ጣዕታውነት ናይ ባዕዳውያን ሓይልታት ዘለዎ እዩ ማለት እዩ ኤርትራውያን ባዕሎም ንባዕሎም ሲ ንሕዋቶም ክብድሉን ኣብ ልዕሊኦም ሕማቅ ነገር ክፍፅሙን ዝተበገሱሉ ምናልባት ኣዝዩ ሕማቅ ውሑድ ኣብነታት ክህሉ ክእል እዩ ግን ንኻልኦት ኣብ መንጎኦም ንኽኣትዉ ኣብ ዕድል ኣብ ዝኸፍትሉ እዮም ኩሉ ግዜ ወዲቖም ዝተርፉ ማለት እዩ ሕጂ ንሕና ግን ብየመን ብጅቡቲ ድዩ ብሶማል ብሰማይ ድዩ ብባሕሪ ብየን እዩ ብዘየገድስ ንዓድና ዘእትወና መንገዲ ኣብ ምርካብ
ሃሰው ክንብል ልክዕ ከምዚ ናይ ተጋዳላይ መስፍን ሓጎስ ዳህሳስ ክንገብር ኩልና ሓላፍነት ኣለና ግን ኣብዚ ስክፍታ ዘሎ እንታይ እዩ ምናልባት ነቲ ምቁዋም ኣብቲ ደረጃ ምቁዋም ሒዝናዮ ጠጠው ኢልና ንቅድሚት ክንከይድ ምናልባት ምስቲ ክንከፍሎ ንደሊ መስዋእቲ ዝተሓሓዝ ጉዳይ ግን ናተይ ስክፍታ ሓደ ግዜ ነቲ ምቁዋምሲ ከምዚ በቃ ከም ተወሳኺ ነገር ጌርና ዝሓዝናዮ እምበር ምስ ድሕነት ህዝብን ሃገርን ኣተኣሳሲርና ህፁፅነቱ ብግቡእ ተገንዚብና ዝሓዝናዮ ኣይንመስልን ሕጂ ብዘይካ ስክፍታዚ ካልእ ኣብ ዝኾነ ከድና ባይታ ንረኽበሉ እንድሕር ሃልዩሲ ኣብ ኩሉ ክንፍትና ኣለና ኢለ ዝሓስብ ጥራሕ እቲ ረብሓ ህዝብና ንሃገርና ኩሉ ግዜ ከም መምርሒና ከም ኮምፓስ ኣብ ቅድሜና ንግበሮ ማለት እዩ ንዑ ጥራይ ኣብ ዋጋ ዕዳጋ ኣይነእትዎ መሊሰልካ ክኸውን ተስፋ ገብር اوكي سلام سمع الله خذ خبرات حوات سمع الله حد سمعت لي اوكي مجمريا حتر جانونا طعمي يغني لنا كمزي يوم قويد ما خمزياتن احوات مهارتن بغنعنا نتي ايرتراونتن تعقبو خيد بدينا حفنت نتحكي نتحسد حسد زبل اي بحكي ايدين اياسو قبل بها مسكنكي فوتو معناتيو حجي نابتن حتى خيد نحنا كم ايرتراويان كم بهل حادنت علنا إنا نبل كل جزء جن أبز حالة في تاريخ أي نسامع أبهلوين أي نسامع أنت أي شيء قرت لي أنت هليو تي حادنتك أبي إزاله قدامي تحطي كون مالتي اتخلى أي تحطي أيانا مسفن حقوس تبقسو صبو جن ده ساساء خيدة بمبال كم زعينت موعوع مقبار كم تتمالين إسياس تقبرنايو كم بده يمثلن زيا تخلعي تحطكم كلا تسالي سيتي نحنا أيانا مسفن حقوس بتي جميرو زلو قالينا دقفتي كما يدماني تقاومت لنا مقاومينا أيانا مسفن حقوس مبقاسو زي كونه بتي بتقراي مو خبتي بحالة تاريخ تردينا دماني إذا من أي تواصل عنانيا انتبلنا كم دليت فتح زي كنا كم عنكفت زخنا حد جيزوين بفري لهم كم هيك دفيهم لهم أبزخ أنت تبدنا يغني اللي تورط حبتي طيب حكي إذا مسكنكي يلمتك كل جيزة من المهار كباقي تي قنع زخنا أكايدا يغني اللي هاي يغني اللي حاو هاجر خمس لندي تزي تجاجي انت تجاجي قريتها حجي حدنا تابي يوزلو هاجري سلطان حدن هو كبرحاو حجي حدنت ناس ابي يزلو الكا حجي حدنت انتايو يو مجمريا غلص زلو ነገር ኤርትራውያን ሓድነት እንተዘይነብሮም قديم ذهبكوا حنتي أبنت نيرا كافتم أب حمساتات بتي زنبر جيزية مستي زنبروم بتزامادي مهورات يوم نيروم جن مستو مهورات أودا دير كادما تحت درجات مرتز زنبروم يوم جن نربحها حزبن أو زبولو إيرتراون لولايت هاجر زي كونت كلا جيزة مالتيو تا إيرترا سابلو بوم طرح عبز نبرت له جيزة نربحها حزبن هاجرن أو زبولو عبوتات ناس كم أبنت وين كنوسدوم بزح شعون حما نجارات نيرون ديو تعلقاتها والناس لزنبرة جن نساتهم بعلهم كجمرو خلو نتي خلو كاو من نتتع قنعنا بمولو لبوم دما خم هاجراويان يوم تتحيزو مونيروم
دحر أب جزاوتي نا يحواتهم داخونيهم كزاتو يجميرهم نتي زنبره نتي زلو نا إرترا حبرتسب كلتيو بهايمانوت عين ترعخا كوكل زخل زبلو عينت أمارا راحتاتون كأتو يفتونو نيرهم عجبتو شعو جزي مالتيو إرتراوان زي ምናልባት ብዛዕባ ሓደ ሰብ ብዛዕባ ታናቱ ውስንቲ ንእሽተይ ከባቢ ተዘይ ኮይኑ ብዛዕባ ካልእ ከባቢታት ክትፈልጠሉ ዘይትኽእል ግዜ እዩ ዝነበርሽዑ ማለት እዩ ዳሕር ምስ ምምፃእና ይገድልን ገለን እዩ እታ ኤርትራ ኩሉ ሰብ ክበፅሓ ጀሚሩ ትቅድሚኡ እዋንሲ ምናልባት ኣብ ንእሽተይ ከባቢ ዝተሓፅረ እዩ ትሰብ ነይሩ ግን ብዛዕባ سوء حجم زي نبرة ناي كل إرتراح تفلتو مخال عدل زي نبرة مخانو جن تلبونه مالتيو عندنا خاني اتي نحنا حبيرنا عند حرسريحنا إنا نهزبنا نهجرنا نون زربح نجر كنا نخل إيلوم بمحساب ناي ما حدنت كسرفو تسامع عم مالتيو እቶም ናይ ሽዕቦታትና ቅድሚ 50 ዓመት ንብሎ ዘለና ብድሕሪኡ ኣብ ግዜ ገድሊ ድማ እቲ ዝነበረ ኩልና ንፈልጦ ነገር እዩ ማለት እዩ ህዝቢ ኤርትራስ ቅድሚ ዝውን እንተኾነ ሕጂ ኣቦታትና ብሓጎታትና ዝዕልሉና ዕላል ኣሎ ንሓደ ሓወኻስ ብሰንኪ ሃይማኖቱ ኣብ ልዕሊኡ ዝወርድ ግፍዒ ክትከላኸለሉ ናይ ምፍታን ልምዱን ነይሩ እዩ እቲ ሕብረተሰብና ሓወይ ኤርትራዊ ኢሉ ስለዚ ሓሰበ ድዩ ሰብ ከማይ ኢሉ ስለዚ ሓሰበ ድዩ ብዝኾነ ግን ከምዚ ዓይነት ንሕዋትካ ናይ ምክልኻል ልምድታት ነይሩ እዩ ሕማቕ ዝገብሩ ኣይነበሩን ንምባል ዘይኮነ ግን እቲ ኣዎንታዊ ኣብነታት እውን ከም ዝነበረ ንምርኣይ ኢለየ ማለት እዩ ካልእ ቀፂልና ካብኡ ነቲ ቃልሲ ብሓድነት እንተዘይከውን ኣይምተዓወትና ኣሉን እቲ ተወሳኺ ኣብነት ከምፅኦ ዝደሊ ማለት እዩ ካብኡ ግን ንዓይ ምናልባት ኣነ በይነይ ወይ ዘይርዳእኒ ክኸውን ይኽእል ወይ ገለ ሕጂ እቲ ዝገርመኒ ነገር እቲ ናይ ኤርትራውያን ማለት ነቲ ኩሉ መሰናኽል ስዒሮም ኤርትራ بمحبرسب عالم تفلاطነት ዘለዋ ልኡላዊት ሃገር ንኽገብሩዋ ዘኽኣሎም ሓድነት ብዘይ ሓድነት ዝከኣል ብድሆ ኣይነበረን እሱ እቲ ሓድነትስ ኣበይ ኣትዩ ኢለ ዳኣየ ኣነ ንነፍሰይ ዝሓትት እምበር ሓድነት ኣይነበረን ኢለ ኣይሓስብን እየ ሕጂ ግን ኣሎዶ እንድሕር ኢልካ ከም ሓደ ካብቲ መሰናኽላት ኢለ ኣብዚ ናይ ደንበ ተቃውሞ ምንቅስቃስ ዝጠቀስክዎ እውን እቲ ኤርትራዊ ሃገራዊ ክብርታት ዝረኣየሉ ግዜ ስለ ዝኾነ ምናልባት እውን ከም ሕብረተሰብ ልክዕ ከም ሓደ ቆልዓ ተወሊዱ ከይተንፈሓኸ ኣይ ብእግሩ ከይድን نحنا خاني أب قدم 50 عامات أبيلو تي بوليتيكاو من نتطاف جميرو بدحري معبيلون أب قاسي كيدو عبيو مالتيو كابو جن حجي إذا بوليتيكاو من نتطاف نعنا خم حدش تموكرو إيو خنبلو نخقلينا حجي أبناي معباي مسرحي نازل لنا إذا جن كان بدوهو حدنتنا زيادة إحنا نحبراو ربحا حجيو كدرخنا زلوس ويس كابو زلحات إلنا كم من قدنا وتينا هزباون ربحنا كم هزبنا هاجرن أبواق عداقة خنا التوئي زدرخنا إلنا كان حسب عدلاي مثلني ده حر حدنت لك بحدا إلك خمزة تقع نحدنت كله يقعد تقول زلوه حاو هاجري نحدنات مسرح ناي كلنا حالات نتيو كم سبعة حال هذا جزء تصفى نقرص نخيل عقلنا ختصبنا خيل جن السخان حدا عرك تهلوكم زرر بقى زملت نحبرته سب كتقولوا زخيل حدا أنا إسكا خرق أي كإلني
ክብለካ ደትዩ እቲ ናይ ሓድነት ሕጂ በቲ ዘሎ ግዝያዊ ምፍርኻሽ እንተዘይሰንበድሽ ንሕናስ ብሓድነትና ብዙሕ ፀገም ዝነበረና ኣይኮንናን ኢለ ስለዝሓስብ እየ ከምኡ ዝብለካ ዘለኹ ካልእ ዝበልካዮ ናይ ተጋዳላይ መስፍን ሓጎስ እታ ርእስተይ እኳኒ ናይ ተጋዳላይ መስፍን ሓጎስ ጉዳይ ኣይኮነትን ነይራ ግን ደሓን እስኪ ንሱ እውን ኣብ ውሽጡ ዘሎ ስለዝኾነ ከዓ ኣነ ከም ርእቶይ ማለት እዩ ክስታይ ክብሎ ክፍትን ሕጂ እቲ ንመስፍን ሓጎስ ንተጋዳላይ መስፍን ሓጎስ ዘሎ ምውዕዋዕስ ልክዕ ከምዚ ንኢሳያስ ንኢድና ንበልናዮ ዶ ኣይኮነን ያ መስለኒ እታ ሓንቲ ሕቶኻ ማለት ንፅቡቅ ዝገበረ ምንኣድ ፅቡቅ እንድዩ ስለ ኣበርክቱ ምስጋን ግቡእ እዩ ካብኡ ሓሊፉ ግን ዝኾነ ይኹን ሰብ ማለት እዩ መን ብዘይ የገድስ ካብ ሃናፅ ነቐፌታን ሓሳብን ማለት ሃናፅ ነቐፌታን ሓሳብን ርእይቶን ክፉት እዩ ማለት ዝኾነ ሰብ ክንቀፍን ርእይቶ ክወሃቦን ግቡእ እዩ ኢለ ዝሓስብ ብዘይ ነቐፍ ምምሕያሽን ምዕባለን ኣይርከብን ግን በታ ሓደ ወገን ከዓ እቲ ዝንቀፍ ዘሎ ከዓኒ ከምኡ ዓይነት ኣረኣእያ እንተዘይሃልይዎ እንተልይዎ ፅቡቅ እንተዘይሃልይዎ ምርማር የድልዮ ማለት እዩ ከመይ ማለት ድሕራኒ ተጋዳላይ መስፍን ሓጎስ ታን ርእይቶን ሃናፅ ነቐፌታን ርእይቶን ናይ ዘይምቕባል ዝምባለን ድሕር ኣለዎ ኮይኑ ኣብዚ ዘመን እዚ ከበርክቶ ዝኽእል ነገር እንታይ እዩ ኢሉ ነብሱ ክሓትት ክኽእል ኣለዎ ሕጂ ነቲ ዘሎ ስርዓት ናይ ውልቀ ምልኪ በሎ ናይ ስርዓት ኣልቦነት በሎ ስርዓት ኣሌኻ ዲሞክራሲያውነት ንምህናፅ ብድሕሪት ምውዳቁ ማለት እዩ ንዲሞክራሲያውነት ምህናታት ምኽባር ክንከዶ ናሓስብ ካልኣይ መድረኽ ስለዝኾነ ኣብዚ ናትና ጉዳይ ኣበርክቶ ክገብር ዝኽእል ንነቐፌታን ንሃናፂ ነቐፌታን ንሓሳብን ክፉት እንድሕር ዘይኮይኑ ነብሱ ክምርምር ኣለዎ ካብኡ ሓሊፉ ግን ዝኾነ ሰብ ንነቐፌታ ሃናፂ ክሳብ ዝኾነ ክፉት ቅቡል ምውዕዋዕሲ ዘይኮነ እቲ ናቱ ሓሳብ ሰሚዕካ ኣብኡ ተመርኪስካ ከዓ ሓሳብካ ክትህብሲ ቅቡል ክኸውን ኣለዎ ምስኡ ተተሓሒዙ ዝበልካዮ ስለዝተቃወምናዮስ ከም ደገፍቲ ዝርዩና ዝበልካዮ እዚ ሓደ ካፍቲ ዓንቃፊ ኮይኑ ዘሎ ብድሆታት ናይ ደንበ ተቃውሞ እዩ ሓደ ሰብ ሃናፂ ሓሳብን ርእይቶን ስለዝሃበ ጥራሕ ብስነ ስርዓት ሓሳቡ ስለዝገለፀ ከም ዓንቃፊን ከም ደጋፊ ናይ ኢሳያስን ክርአ የብሉን ምክንያቱ እቲ ሰብ ብገዝኡ እዩ ክጅምር ዘለዎ ነቐፌታት ህብ ሃናፂ ነቐፌታት ህብ ርእይቶ ትህብ እኮ ክመሓየሽ ይኽእል እዩ ኢልካ ምስተሓስብ ጥራሕ እዩ ኣነ ሕጂ ንዓኻ ሃገረይሲ እንድሕር በቃ ሃገረይ ክመሓየሽ ኣይክእልን እዩ ኢለ እንድሕር ቀቢፀካ ንስርዓት ተብፆ ይግባአና እዩ ሕጂ ኣብዚ ዘለናዮ ግዜ ንስርዓት ህግደፍ ትርጉም የብሉን ምክንያቱ እዚ ስርዓት እዚ እንዳፈለጠ መንገዲ ጥፍኣት ወስደና ከም ዘሎ ንፈልጥ ኢና እንዳፈለጠ ንሃገርና ይርምሳ ንህዝብና ይሰቅዮ ከም ዘሎ ንፈልጥ ኢና ንኢሳያስን ንስርዓቱን ምንቃፍ ትርጉም የብሉን ዝሰምዕ እውን ኣይኮነን ዝመሓየሽ እውን ኣይኮነን ኣብዚ ናይ ደንበ ተቃውሞ ግን ነቐፌታን ርእይቶን ኣድላይ እዩ ክሰምዕ ይኽእል እዩ ኢልካ ንዝሓሰብካዮ ጥራሕ ከም ትነቅፍ ከዓኒ ኣብዚኣ ክስ ኣይደሊ ማለት እዩ ተስፋ ገብር ሕቶኻ መሊሰልካ ክኸውን ኦኬ ቴንክ ዩ ኤዱ ዳኒ ኣለኻ ዶ ዳንኤል ኣለኻ ዶ
دانيال يسالك واحد اوكي نابا مدرك يسمح الله. Thank you. إدنا thank you so much نت زحبكيو مبرهي. ناتي حتى قاعد تفزبلتها. نزل زبلكيو أجمعي دليت فتحي أم عواتي عمونغو دليت دقفتي سرعاتن لو تأممت الجامم كبركتو زخلو رقوحيتات انتهالو نحاور رقوحيتات انتهالو تبلي قدامي تحتو مالتي قال ايتخاء دارقا بزو حساب كاب عد نوز كوز نرئي ابزي اوروبا امريكا قال عدتاتو بزو ارتراولو هجي نتلوتي اممصاسي كساب عد تمليسكا ام مسرحسي يتساب كند منتاي دلو يلك تحسبي انتو يقا قرب تنكفابيلتي يالخ مالت قربنتنا سي كند منتاي يغني لي حراي يغني لي كبرحاو امنغو دليت فتحن دقفتن زهلوس نا حوار رقحي كرخبوم زغل انتا ايو يخازبل كمسلني قدامي تحطوخا